እዚ ንውግእ ተዳለወ ዝብል እንታይ ኢልና ኣሎ? ውግእ እግዚኣብሔር ታግበሩ ኢልዎም ደቂ እስራኤል ተዋግኡ ኢልዎም ኣሎ። ሓቀይ? ውግእ እግዚኣብሔር ታግበሩ ተዋግኡ። ስለዚ ኣብ ዓለም ከለና ጽላእ ኣሎ። ጽላእ ኣሎ። በቃ ንዓና ሰላምና ዘይፈቱ፣ ጽድቅና ዘይፈቱ፣ ህይወትና ዘይፈቱ፣ በረኸትና ዘይፈቱ፣ ቀጻሊ ናትና ሰላም፣ ቀጻሊ ናትና ህይወት፣ ናትና ብርሃን፣ ናትና በረኸት፣ ናትና ጥዕና፣ ናትና ዘላለማዊ ህይወት ንኸይህልወና ጽላእ ኣለና። ጸላኢ ኣሎ። ሓደ ሓደ ግዜ ሓደ ነገር ክነግረኩም እየ። ብዙሓት፣ መብዛሕትኦም ክርስትያን እንታይ ይገብሩ? ንሰይጣን ንንዕዎ እዮም። ከምዚ ንዕዎ፣ ንዕዎ እንዲ ድርቡይ እኳ እዩ። ጸላኢካ ክትንዕቆ የብልካ፣ ክትፈርሖ የብልካ፣ ክትንዕቆ ከዓ የብልካ። እንታይ ኢለኩም? ንጸላእካ ክትፈርሖ የብልካ፣ ክትንዕቆ የብልካ፣ ክትፈርሖ ከዓ የብልካ። ድሕሪ ክትንዕቆ ኮንካሲ፣ ጸላእሲ ናይ ክንደይ ዓመት ተመክሮ እዩ ዘለዎ ሰይጣን? ናይ ክንደይ ዓመት ጉዕዞ እዩ ዘለዎ? ክንደይ ሰብ ዘለዓለ፣ ክንደይ ሰብ ዝተምሃረ ተንኮልሲ ብተንኮል ቀዳማይ ሰይጣን። ስለዚ ንጸላእታ ክንከውን የብልና፣ ከምዚ ክንፈርሖ የብልና፣ ኣቕሊልና ድማ ክንሪኦ የብልና። ስለምንታይ? ሓንቲ ክንዛነ የብልና። ኩሉ ግዜ ተዛነይቲ ሰባት ክንኮን የብልና። ከምዚ ኩሉ መዓልቲ ሓደ ግዜ ሓደ ሰብኣይ ሲ፣ ስለምንታይ ኢኻ ኣብ ግዜ ደርጊ ማለት እዩ። ስለምንታይ ኢኻ ናብዚ በረኻ ከድካሲ ሕርሻ ሓሪስካ ዘይትበልዕ ኢሎሞ። ሕጂ ዕጡቕ ናይ ደርጊ ስለ ዝነበረ ወይ ከዓ ወለገባ ናይ ማሊሻ ናይ ስርናይ ስለ ዝነበረ ደሓር እንታይ ኢልዎ? ኦ ኢልዎ። ኩሉ መዓልቲ ደሓን ሓደ መዓልቲ ግን እንታይ ኣሎ? ዘይደሓን መዓልቲ ስለ ዘሎ ኢሉ። ስለዚ ሓረስ ክብል ሲ ከጥፍሉ ይኽእሉ እዮም ሻዕብያ ማለት እዩ ብኻልእ ኣዘራርባ። ስለምንታይ ውሕስ ኣይኮነን ናይ ደርጊ ኣንጻር ህዝባዊ ግንባር ስለ ዘሎ ማለት እዩ። ስለዚ ኩሉ መዓልቲ ደሓን ሓንቲ መዓልቲ ግን እንታይ ኣላ? ዘይደሓን ኣላ። ስለዚ ንኽልተ መዓልቲ ኢኻ ዝብለና ቃል እግዚኣብሔር። ብኽልተ መዓልቲ እንታይ መታን ክትገብሩ? ብእኪቲ መዓልቲ ደው መታን ክትብሉ። ሓቀይ? ብእኪቲ መዓልቲ እንታይ ክትገብሩ? ደው ኢልኩም መታን ክትብሉ። ወይ ከዓ ኣብ ቅድሚ ወዲ ኣምላኽ ደው መታን ክትብሉ ሲ ኩሉ ሰዓት እንታይ ግበሩ? ጸልዩ። ሓቀይ? እኪቲ መዓልቲ ኣላ። ወይ ከዓ ሓንቲ መዓልቲ ንምድሪ ከም እንታይ ትበጽሓ ኣላ? ከም መፈንጠርያ ትበጽሓ ኣላ። ካብዚ ኩሉ ነገር ፈተናታት መታን ክትመልቁ ሲ ኩሉ ግዜ እንታይ ኩኑ ኢሉ? ጸልዩ፣ ንቕሑ፣ ገለመለ እንዳበለ የዳልወና። እግዚኣብሔር ይመስገን። ንውግእ ተዳሎ ኢልና ሎሚ መዓልቲ ክንርኢ ኢና። እግዚኣብሔር ይመስገን። ንውግእ ተዳሎ። ንኡስ ኣርእስትና እንታይ? ቅድሚ ውግእ እንታይ ግበር? ሓድነትካ ኣጽኒዕካ ሕዝ ክንርኢ ኢና። ቅድሚ ውግእ፣ ናብ ውግእ ቅድሚ ምስላፍካ ሓድነትካ ኣጽኒዕካ እንታይ ግበር? ቅድሚ ውግእ ሓድነትካ ኣጽኒዕካ ሕዝ። ሓድነትካ፣ ምስ ኣምላኽ ዘለካ ሓድነት፣ ምስ ቅዱሳን ዘለካ ሓድነት፣ ሓደ ሓደ ግዜ ብዝተፈላለየ መንገዲ ተታሒዝና ክንስና ግን ናብ ውግእ ንወጽእ እሞ ግን ጸላኢ እንታይ ዝገብረና? ዝዕወተልና። ስለዚ ኣብ ማእኸልና ሓርሚ እንተሎ፣ ኣብ ማእኸልና ሓጢኣት እንተሎ፣ ኣብ ማእኸልና ሽግራት እንተሎ፣ ብዙሕ ነገራት እንተሎ ሲ ውግእ ክትወጽእ የብልካን። ምኽንያቱ ኦረዲ እቲ እግዚኣብሔር ብቅድስናን ብጽድቅን ደው እንተልካ እዩ እቲ ውግእ ናይ መን ዝኸውን? ናይ እግዚኣብሔር ውግእ ዝኸውን እምበር ኣብ ቦታና ደው እንተዘይልና ሲ ዋላ ሓንቲ ትርጉም የብሉን። ኩሉ ግዜ ጸላኢ እንታይ ይገብረና? ክስዕረና እዩ ማለት እዩ። እስኪ ካልኣይ ቆሮንጦስ ንርኣዮ። ካልኣይ ቆሮንጦስ ምዕራፍ 2 ካብ 10 ዘሎ፣ ካብዚ ቀጺልና ነቲ ናይ እግዚኣብሔር ነገር እናረኣናዮ ክንከይድ እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ኣሜን። ካልኣይ ቆሮንጦስ ምዕራፍ 2 ካብ 10 እስካብ 11 ዘሎ። ግናኸ ሰይጣን ከይብለጸልና ውዲቱ ኣይንስሕቶን ኢና እሞ፣ ኣነ ገለ ይቕረ ኢለ እንተኾይነ፣ ብዛዕባኹም ኣብ ቅድሚ ክርስቶስ ይቕረ ኢለ እየ። እምበኣርሲ ነቲ ይቕረ እትብሉሉ፣ ኣነ እውን ይቕረ ይብለሉ ኣለኹ። ሃዋርያ ጳውሎስ እንታይ ይብል ኣሎ? እምበኣርሲ ሰይጣን ከይብለጸልና ውዲቱ ኣይንስሕቶን ኢና። ግን እቲ ውዲት ዝብሎ ዘሎ ኣብ ማእኸሎም እንታይ ከም ዘሎ፣ ይቕርታን ይቕርታ ዘይምብህሃልን ስለ ዘሎ፣ ንስኻትኩም ንገለ ይቕርታ እንተኢልኩም፣ ኣነ እውን እንታይ ይገብር ኣለኹ? ይቕረ ይገብር ኣለኹ። ስለምንታይ? ይቕረ ብዘይ ምባሎም ኣብ ማእኸሎም ሰይጣን እንታይ ክገብረሎም ስለ ዝኽእል፣ ክጥቀመሎም ስለ ዝኽእል፣ ክብለጸሎም ስለ ዝኽእል። ስለዚ ሃዋርያ ጳውሎስ እንታይ ኢሉ? ኣብ ሕድሕድና ብምቅይያም ይቕረ ብዘይምብህሃልሲ ሰይጣን መታን ከይብለጸልና፣ ሰይጣንሲ መታን ብዙሕ ነገር ከየምጻልናሲ ውዲቱ እንታይ ንገብረን ኢና? ወይ ከዓ ሓሳባቱ ኣይንስሕቶን ኢና። ብፍላይ ኣብ ናይ ኣማርኛ እንታይ ዝብል? ኣብ ናይ ትግርኛ ውዲት እዩ ዝብል። ሓቀይ? ኣብ ናይ ኣማርኛ ድማ እንታይ ትብል? ሓሳባቱ ኣይንስሕተን ኢና፣ ምኽሩ ኣይንስሕተን ኢና። ምኽንያቱ ሰይጣን እንታይ ኣለዎ? ፈስ ኣለዎ፣ ውዲት ኣለዎ። ስለዚ ሓደ ካብቲ ኣብ ህይወትና ዝወቕዓና እንታይ ኢልና? ቂምታ ኣብ ህይወትና፣ ጽልኢ ክህልወና ኣብ ሰባት። በቃ እንድሕር ኣብ ብጽልኢ ኣሊና ኮይናሲ እንተተዋጊና ዝኾነ ሓንቲ ፋይዳ የለን። ጸላኢ ኦረዲ እንታይ ገይርና ኣሎ እዩ? ሒዝና፣ ኣብ ዓንኬል እቲና ኣሎ፣ ኣብ ክቢ እቲና ኣሎ። ስለዚ እንታይ ክንኮን ኣለና? ኣብ ንሕድሕድና ይቕረ ክንበሃል ክንክእል ኣለና ማለት እዩ። ምሕረት ክንገብር ክንክእል ኣለና ማለት እዩ። ስለምንታይ? ውግእ እግዚኣብሔር ክትዋጋእ እንድሕር ኮንካ፣ ኣብ ሓውካ ዘለካ ቅሬታ፣ ኣብ ሓፍትኻ ዘለካ ጽልኢ፣ ኣብ ቤተሰብካ ዘለካ ቅሬታ እንታይ ክትክእል ኣለካ? ምሕረት ክትገብር ክትክእል ኣለካ። ስለምንታይ? ሰይጣን ውዲት ስለ ዘለዎ። ሰይጣን ፈሰ ስለ ዘለዎ፣ ብኡ እንታይ ክገብር ስለ ዝኽእል፣ ውግእ ናይ ስጋ ክትዋጋእ ትጅምር። መንፈሳዊ ውግእ ኣብ ክንዲ ትጅምር፣ ስጋዊ ውግእ ትጅምር ማለት እዩ። ብስጋ ክትቃለስ ትጅምር ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ኩሉ ግዜ እንታይ ክንኮን ኣለና? ናጻ ሰባት ክንከውን ክንክእል ኣለና። ካብ ዝኾነ ይኹን ውግእ እግዚኣብሔር ክትዋጋእ እንድሕር ኮንካ፣ ካብ ዝኾነ ይኹን ነገራት ናጻ ክትከውን ክትክእል ኣለካ ማለት እዩ። ውግእ እግዚኣብሔር ተዋግኡ። እስኪ ውግእ እግዚኣብሔር ተዋጋእ በሎ። ረእይዎ፣ ውግእ እግዚኣብሔር እንታይ ማለት እዩ? እግዚኣብሔር ሲ ብውግእ ክዋጋእ ከሎ ሲ ብቅድስና፣ ብጽድቂ፣ ካብ ዝኾነ ይኹን ቅሬታ፣ ልብኻ ካብ ዘጥፍሓትካ ነገር፣ ካብ ተኸፋፈለ ነገር ወጺኻ፣ ናይ እግዚኣብሔር ነገር ሒዝካ ክትወጽእ ከለኻ፣ እቲ ውግእ ናይ መን ይኸውን ሽዑ? እስኪ ናይ እግዚኣብሔር በሉ። እቲ ዓወት ድማ ናትካ ይኸውን። መጽሓፍ ቅዱስ ኣብ ኤፌሶን እንታይ ኢልና ኣሎ? ውግእናሲ ኢሉና ኣሎ፣ ሓቀይ ኣብ ሰማያት እዩ። እስኪ ኤፌሶን ምዕራፍ 11፣ እባ 6፣ ሶሪ። ኤፌሶን 6፣ 11፣ 12 ዘላ ጥራይ። ቅልስና ኢሉና ኣሎ፣ ምስ ሕልቅነትን ስልጣናትን መናፍስቲ። ኦኬ፣ ሕራይ በል። እቲ ቅልስና ምስ ሕልቅነትን ስልጣናትን፣ ምስ ናይ ጸልማት ገዛእቲ ዓለም፣ ምስ መናፍስቲ እከይ ኣብ ሰማያት እዩ እምበር፣ ምስ ስጋን ደምን ኣይኮነን እሞ። ረእይዎ ሕጂ፣ ቅልስናሲ ምስ ሕልቅነትን፣ ምስ ስልጣናትን፣ ምስ ገዛእቲ እዛ ዓለም እዚኣን፣ ምስ መናፍስቲ ጸልማትን፣ ምስ እከይ ነገራትን እምበር፣ ምስ ስጋን ደምንሲ ኣይኮነን። ውግእና ኣበይ ዘሎ? ኣብ ሰማያት እዩ። ምኽንያቱ ሓለቓ ኣየር ኢልና ኣሎ ኣብ ኤፌሶን ምዕራፍ 2፣ ከምቲ ሕጂ ሓለቓ ኣየር እንታይ ዝገብሮ ዘሎ? ኣብቶም ደቂ ዘይምእዛዝ ዝገብሮ ዘሎ። ሓለቓ ኣየር ኣበይ ዘሎ? ኣብ ኣየራት ኣሎ፣ ሓለቓ ኣሎ፣ ስልጣናት ኣለዉ። ስለዚ ውግእና ኣበይ ዘሎ ኢልና? ኣብ ሰማያት እዩ ዘሎ። ሓቀይ? ሰማያትካ ኢሉ ኣሎ፣ ሓቀይ? ኣብ ሰማይ ኣሎ። ሰይጣንሲ ኣበይ ከም ዝበርር ነጊርና ኣሎ። ሰማያትካ ብመንፈስካ ይጸሪ ኢሉ። ኢድካ ድማ ነቲ ወራር ገብር እንታይ ገበረቶ? ወድቀቶ። ሕጂ ሰይጣን ማለት ኣብ ኣየር እንታይ ይገብር እዩ ማለት እዩ? ይበርር እዩ ማለት እዩ። ኣየራት ይገዝእ እዩ ማለት እዩ። ኣትሞስፌርና እንታይ ይገብሮ እዩ? የብሎ። እግዚኣብሔር ይመስገን። ራይዋ። ስለዚ እንታይ ይብለና ኣሎ? ውግእና ምስ ምንታይ ኢልና ኣሎ? ምስ ሕልቅነትን ስልጣናትን ገዛእቲ እዛ ዓለም ወይ ከዓ ገዛእቲ ጸልማትን መናፍስቲ እከይን ምስ ርኹሳት መናፍስትን ከሪኦኩም ደሓን ክንደይ ከም ዘሎ ልዕሊ ሽዱሽተ። ዋላ ንባዕሉ ኣብ ደቂ ሰባት ዝሓደረ ኣጋንንቲ ኣሎ፣ እቲ እንታይ ንብሎ፣ ጥንቁልና ዝበሃል ኣሎ፣ ኣስማተኛታት ዝበሃል ኣሎ፣ ፈለጥቲ ዝበሃሉ ኣለዉ፣ ጠንቆልቲ ዝበሃሉ ኣለዉ። ሽዱሽተ ነገር ኣለዉ፣ ንሳቶም ድማ ከሪኦኩም እዮም፣ ነይሳሜታ። ስለዚ ውግእ ኣለና። ነዚ ከመይ ጌርና ንሕና እንታይ ንገብሮ? ክንዋግኦ ንኽእል። ስለዚ ውግእና ኣብ ሰማያት ስጋ ዝኾነ፣ ካብ ናይ ስጋ ውግእ ወጺና ኣብ ናይ ሰማይ ውግእ መታን ክንበጽሕ እንታይ ክንኮን ኣለና? ሃጎፋትና ክንዓጹ ክንክእል ኣለና። ኣብ ደገታት ክንዓጹ ክንክእል ኣለና። ምኽንያቱ መጽሓፍ ቅዱስ እንታይ ኢልና ኣሎ? ንሰይጣን ስፍራ እንታይ ትግበርዎ? ኣይትሃብዎ። ሰይጣን እንታይ ትግበርዎ? ስፍራ ኣይትሃብዎ። ምኽንያቱ ሰይጣን ኩሉ ግዜ እንታይ ይገብር እዩ? ከም ዝጓዝም ኣንበሳ እንታይ ይገብር እዩ? ይዘውር እዩ። እስኪ በሉ። እንታይ ይደሊ? ዝውሕጦ ደሊ። ዝውሕጦ ደሊ። ዝውሕጦ ደሊ። ስለዚ እና ውግእ ኣለና። በዚ ሕልፍ ክብላ ነዚኣ ነዛ ሰባት እዩ። ምኽንያቱ እቲ ውግእና ከመይ ጌርና ንዋጋእ ድሕሪ ግዜ እውን ደጊምና ስለ ንሪኦ ናብዚ ክንምለስ ስለ ዝኾንና። ግን መእተዊ ውግእ ከም ዘለና፣ የሱስ ክርስቶስ ድማ እንታይ ኢልና እዩ? ኣብ ዓለም ከለኹም መከራ ኣለኩም፣ ኣብ ዓለም ከለኹም ጸላኢ ኣለኩም፣ ኣነ ንዓለም ስዒረያ እየ እሞ፣ ዓለም ንዓኻትኩም እንታይ ኢሉ? ዓለም ክብል ከሎ ሰይጣንን ኣገዛዝኣኡን ሓሳባቱን ምኽሩን ኩሉ ንዓና እንታይ እዩ? ጸላኢና እዩ። እስኪ ጸላኢየይ በሉ። ኣቲ ጸላኢተይ እስኪ በሉ። እንተ ወደቅኩ እኳ እትስእ እየ። እግዚኣብሔር ብርሃነይ፣ እግዚኣብሔር ሓይለይ፣ እግዚኣብሔር ቅድስናይ፣ እግዚኣብሔር ህይወተይ፣ እግዚኣብሔር ብርተይ፣ እግዚኣብሔር ጉልበተይ። ኣሜን ብራዘሪ። ስለዚ ክትውድሉ ክትክእለኩም እግዚኣብሔር ይመስገን። ስለዚ ጸላኢ ኣለና ኣብ ዓለም ከለና። ስለዚ ሰይጣን እንታይ ኢሉ? ገዛእ እዛ ዓለም እዚኣ እንታይ ግበረ ኢሉ? ኣባይ ግደ የብሉን። እስኪ ኣባይ ግደ የብሉን በሉ። ገዛኢ እዛ ዓለም እዚኣስ በሉ ኣባይ ግደ የብሉን። ምሽ ኢየሱስ ከምኡ ኢሉ? ገዛኢ እዛ ዓለም እዚኣ ኣባይ ግደ የብሉን፣ ኣባይ ርስቲ የብሉን፣ ኣባይ ቦታ የብሉን፣ ኣባይ ዋላ ሓንቲ ነገር የብሉን። ንየሱስ ክርስቶስ ናብ ሞት ኣብጽሕዎ። ነገር ግን የሱስ ክርስቶስ ብሞት ኣይገርዎ፣ ብቅድስና፣ ብጽድቂ፣ ብሓቂ ኣብ እግዚኣብሔር ደው ብምባል እዚ እንታይ ገይርዎ? ፍጹም ሓጢኣት ስለ ዘይገበረ ንሞት ስዒርዎ ተሲኡ ኢየሱስ። የሱስ እንታይ ገይርዎ? ሞት ሲ ንዓና ይቃለሰና እዩ፣ የሕይለና እዩ። ሓቀይ ናብ የሱስ ከይመጸና ሲ ፍርሃት ሞት ብዘሎ ዝበልና ተታሒዝና እንታይ ገብረና ነሩ? በቃ ሞት ቀጽዓና ነሩ። ስለዚ የሱስ ግን ነቲ ቀጻዒና እንታይ ገይርዎ? ስዒርዎ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ስለዚ ሓድነትና ከመይ ጌርና ኢና እነስጥም? ከመይ ጌርና ኢና ንሕድሕድና ንፋቐር? ከመይ ጌርና ኢና ንሕድሕድና ይቕረ ክንበሃሃል ንኽእል? ንሕድሕድና ከመይ ጌርና ኢና ንገዛዛእ? ከመይ ጌርና ኢና ሳሚት ንገባበር? ከመይ ጌርና ኢና ምእንቲ ክርስቶስ የሱስ ርእስና ኣትሒትና ኣብ ቅድሚ ኣምላኽ ደው እንብል? ስለምንታይ? ሰይጣን ተበላጺ ስለ ዝኾነ፣ ውዲት ስለ ዘለዎ። ወይ ከዓ እንታይ ኢልና ኣሎ? ሰይጣን እንታይ ኢሉ? ፍሕሶ ሰይጣን ኢሉ ኣሎ። ፍሕሶ፣ እስኪ ፍሕሶ በሉ። ፍሕሶ ክብረት ኣለዎ። ስለዚ እንታይ ኢልና ኣሎ? እስኪ ማቴዎስ 12። ሎሚ እንታይ ኢና ዘለና? ሓድነትና ኣጽኒዕና ምስ ሓውካ ዘለካ፣ ምስ ሓፍትኻ ዘለካ፣ ምስ ቤተሰብካ ዘለካ፣ ምስ ኣብ ዙርያኻ ዘለዉ ካብ ዝኾነ ይኹን ናጻ ኮንካ ሓድነትካ ሓሉ። መንፈስካ ሓሉ፣ ኣእምሮኻ ሓሉ፣ ውሽጥኻ ሓሉ። ስለምንታይ? ሰይጣን ብቂምታን ብጽልእን እንድሕር ሒዝካ ኦረዲ እንታይ ኮንካ ኢኻ? ተሳዒርካ ኣለኻ። ሰብ እስኪ በሉ፣ ነቲ ዝግዝኦ እስኪ በሉ፣ ባርዩ እዩ። በቃ ባርያ ነቲ ትግዝኦ እንታይ ኢኻ? ባርያ ኢኻ ትኸውን። እንድሕር ደኣ ጽልኢ ሒዝካ ባርያ ጽልኢ ኢኻ ትኸውን። ሓጢኣት እንተጌርካ ካልእ እውን ባርያ እቲ ነገር እቲ ዝመልከካ። ባይ ዘ ወይ እቲ ዝመልከካ ንሱ ጣዖት ናትካ እዩ። መላኺኻ እዩ፣ ገዛኢኻ እዩ፣ ጎይታኻ እዩ፣ ኣምላኽካ እዩ ዝኸውን ማለት እዩ። ስለዚ፣ እስኪ ማቴዎስ 12:25፣ ወይ ሉቃስ እውን ክትሪእዋ ትኽእሉ ኢኹም። ሉቃስ እውን ጸሓፍኳ ምሳ፣ ሉቃስ 11:11፣ ሉቃስ 11:11ን 12ን ከዓ ምሳ። ኣብኡ ኩላ ኩለን ማለት እዩ። ሓንቲ መታን ክቆጥፈኩም ስለ ዘለኒ። ማቴዎስ ክንደይ ይከተል? ማቴዎስ 12:25 ስጋብ 30 ዘሎ። ከምዚ ኢሉና ኣሎ፣ ንሕድሕዳ ዝተፈላለየት መንግስቲ ከመይ ጌራ ደኣ ትቐውም ኢሎም ኣሎ። ሃገይ ንሕድሕዳ ዝተመቓቐለት መንግስቲ እዚ ከመይ ጌራ ትቐውም? የሱስ ክርስቶስ እንታይ ዝብሎ ዝበልዎ? ንኣጋንንቲ ብኤልዘቡል ገይሩ የውፅኦም ኣሎ ምስ በልዎ ሲ፣ ሰይጣን ንሰይጣን ድሕር ዘውፅኦ ኮይኑ ሲ፣ እታ መንግስቱ ደኣ ከመይ ኢላ ትጸንዓሉ? ንሕድሕዳ ዝተመቓቐለት መንግስቲ፣ እታ መንግስቲ ደኣ ክትነብር ኣይትኽእልን እያ፣ ክትጸንዕ ኣይትኽእልን እያ። ንሕድሕዳ ተመቓቐለት ከተማ ድማ ትዓኑ። ንሕድሕዳ ተመቓቐለት ቤት ድማ እንታይ ትገብር? እትፈርስ። ሰለስተ ነጊሩና ኣሎ። መንግስቲ ኢሉ ኣሎ፣ ከተማ ኢሉ ኣሎ፣ ቤት ድማ ኢሉ ኣሎ። እግዚኣብሔር ይመስገን። ስለዚ እተመቓቐለ ነገር ሲ ሓንቲ ቤት እንድሕር ተመቓቒላ ሳይ ክትኮን ኣይትኽእልን እያ፣ ቤት ክትከውን ኣይትኽእልን እያ፣ ወይ ከዓ ጸኒዓ ክትነብር ኣይትኽእልን እያ። ስለዚ ንሕድሕዱ ዝተመቓቐለ ነገር ሲ እታ መንግስቲ ደኣ ከመይ ኢላ ትጸንዓሉ? ሰይጣን እስኪ በሉ ከፋፊልካ ግዛእ ናቱ እዩ። ከፋፊልካ ግዛእ ናቱ እዩ። ንኣብነት ሓደ ከፋፊሉ ዝገዝኦ ነገራት ካብዚ ሰይጣን፣ እንታይ ኢልና ኣሎ? ንሕድሕድና እንድሕር ተመቓቒልና፣ ንሕድሕድና ልብና እንድሕር ተኸፋፊሉ፣ ንሕድሕድና እንድሕር ተፈላሊና ሲ እታ ኣብ ማእኸልና ዘላ መንግስቲ እንታይ ክትገብር ኣይትኽእልን እያ። እታ ኣብ ማእኸልና ዘላ ሕብረት ክትጸንዕ ኣይትኽእልን እያ። ግን ንሕድሕድና ነታ ማሕበር፣ ነታ ኣብ ማእኸልና ዘላ ናይ ክርስቶስ ሕብረት እንታይ ክንገብራ? ክንሕልዋን ክንከናኸናን ከም መርዓት ዓይንና ቀጥ ኢልና ደው ክንብል እንድሕር ኮይና ሓድነትና ክንሕሉ ክንክእል ኣለና። ሓድነትና እንተዘይሓሊና ግን ውግእ እግዚኣብሔር ዘይኮናስ ውግእ ሰይጣን ኢና እንታይ ንገብር? ንዋጋእ። ስለዚ ሃዋርያ ጳውሎስ እንታይ ኢልዎም ኣሎ ንገላትያ 5:15። ስለዚ ኣብ ንሕድሕድና ሰይጣን እንታይ እዩ? ከፋፊሉ እዩ ዝገዝእ ክንሪኦ ኢና። ስለዚ እቲ ሰይጣን ውዲቱ ክንስሕቶ ዘይብልና፣ ንሕድሕድና እንተተመቓቒልና ናብ ሓንቲ መንግስቲ ክንሰርሕ ኣይንኽእልን። ግን እንታይ ክንኮን ኣለና? ብሓደ ሓሳብ፣ ብሓደ ነገር ጸኒዕና ደው ክንብል ክንክእል ኣለና። ገላትያ እንታይ ኢልዎም ኣሎ? ንሕድሕድኩም እንተተቓለስኩም ወይ ከዓ እንተተበልኩም ኢልዎም ኣሎ። እስኪ በለይ። ገላትያ ክንደይ? 5 ምሽ? እወ። ንሓድሕድኩም እንተተናኸስኩምን እንተተባላዕኩምን ግና ንሓድሕድኩም ከይትጣፍኡ። ረእይዎ። ንሓድሕድኩም እንተተናኸስኩምን እንተተበልኩም ሲ እንታይ ክትገብሩ? ከይትጣፍኡ እንታይ ግበሩ? ተጠንቀቑ። ንሕድሕድና እንድሕር ናዋት ኮይና ትውግእ ሰይጣን እንታይ ገይርዎ ኣሎ? ኣብ ማእኸልና ገይርዎ ኣሎ። ምስ ሰይጣን ኣይኮነን ትውግእ። እንታይ እዩ ዝገብረካ? ንሕድሕድካ ከም ትዋጋእ እዩ ዝገብረካ። ንሕድሕድካ ከም ትከባበር እዩ ዝገብረካ። መጽሓፍ ቅዱስ እንታይ ኢልና ኣሎ? ኣብ ኢሳያስ 19፣ ኣብ 19 ካብ 2 እስካብ 3 ዘሎ እንታይ ኢልና ኣሎ? ግብፃውያን ኣብ ግብፃውያን ኢሉ። ግብፃውያን ኣብ መን? ኣብ ግብፃውያን። ከተማ ኣብ ከተማ ወይ ከዓ ሃገር ኣብ ሃገር፣ ከተማ ኣብ ከተማ፣ መንግስቲ ድማ ኣብ መንግስቲ እንታይ ገበሩ ይብለና? ተለዓዓሉ ይብለና። ሕጂ ግብፃዊ ሲ ንግብፃዊ እንታይ ገብሮ? ይቐትሎ። እቲ ከተማ ዘላ ድማ ነታ ከተማ እንታይ ገብራ? የጥፋ። ስለዚ ንሕድሕዶም እንታይ ገይሮም? ስጋብ ዝሕለሎም ሲ ኹናት ገጢሞም። ስለዚ ኩሉ ግዜ እንታይ ክንከውን የብልና? ንሕድሕድና ሰይጣን ሲ ኣብ ንሕድሕድና እንታይ ከውቲ የብሉን? ኩናት ከውቲ የብሉን። ንሕና ግን ሓድነትና ብምሕላው፣ ፍቕርና ብምሕላው፣ ጽድቅና ብምሕላው፣ ነቲ ሕብረት መንፈስ ብምሕላው ኢና እንታይ ንገብር? ውግእ እግዚኣብሔር እንዋጋእ። እንታይ ኢልዎም ኣሎ? ንሕድሕድኩም ካብ ትጠማመቱ እዚ ኢልዎም ኣሎ ያዕቆብ። እኽሊ ኣበይ ኣለና? ኣብ ግብፂ። ስለዚ ኣብ ምጥምማት እንታይ ገብርኒ? ለውጢ ኣይምፅእን። እግዚኣብሔር ይመስገን። ስለዚ ሃዋርያ ጳውሎስ እውን እንታይ ኢልዎም ኣሎ ንቆሎሶ ቆሮንቶስ? ገሊኻትኩም ናይ ጳውሎስ ኣብ ምዕራፍ 1 ማለት እዩ። ምዕራፍ 1 ካብ 1፣ ካብ ምዕራፍ 1 ቀዳማይ ቆሮንቶስ ምዕራፍ 1 ካብ 10 እስካብ 12 ዘሎ እንታይ ኢልዎም ኣሎ? ገሊኻትኩም ናይ ጳውሎስ፣ ገሊኻትኩም ናይ ኬፋ፣ ገሊኻትኩም ናይ ኣጵሎስ፣ ገሊኻትኩም ድማ ናይ ጴጥሮስ ከም ትብሉ እዚ ሰሚዐልኩም ኣለኹ ኢልዎም ኣሎ። ኣብ ማእኸሉ እንታይ ነይሩ? ኣብ ንሕድሕድኩም ሲ ምምቕቓል ከም ዘለኩም ሲ ሰሚዐ ኣለኹ። እዚኣ እስኪ በሉ ናይ ክርስቶስ ኣይኮነትን። ኣብ ንሕድሕድኩም ምምቕቓል ከም ዘለኩም ሲ ተኸፋፊልኩም ከም ዘለኩም ሲ እዚ ነገር እዚ ፈሊጠልኩም ኣለኹ። ክርስቶስ እዩ። ገሊኻትኩም ናይ ጳውሎስ ከም ትብሉ፣ ገሊኻትኩም ናይ ክሳይ ከም ትብሉ፣ ብዛዕባ እዚ ነገር እዚ ፈሊጠልኩም ኣለኹ። ግናኸ ክርስቶስ እንታይ ገበረ? ኣይተመቕለን። ጳውሎስ ስሌኻትኩም ኣይሞተን። ኣጵሎስ ስሌኻትኩም ከምዚ ኣይገበረን። ኩላቶም እንታይ እዮም ዝገብሩ ኢሉ? ሓቢሮም ገሊኦም የስትዩ፣ ገሊኣቶም ድማ እንታይ ይገብሩ? ይተኽሉ። ንስኻትኩም ግን ናይ መን ኢኹም? ናይ ክርስቶስ ኢኹም። እስካነ ናይ ክርስቶስ እየ በሉ። ኣሜን። ረይዎ፣ ንሕና ናይ ክርስቶስ ኢና። ንሕና ናይ ክርስቶስ ኢና። ኩላትና ሓቢርና ኢና ንዓይ። ሓቢርና ኢና፣ ከምቲ ዝቐዳማይ ዝረኣናዮ፣ ሓቢርና ኢና ንምገብ፣ ሓቢርና ኢና ንዓቢ፣ ሓቢርና ኢና እንታይ ንገብር? እነገልግል፣ ሓቢርና ኢና ድማ ናብቲ ዝእቶ እንኣቱ። እግዚኣብሔር ይመስገን። ኣሜን ብራዘሪ። ከምቲ እቲ ኣካል ሓቢሩ ዝምገብ፣ ሓቢሩ ድማ ዝዓቢ፣ ሓቢሩ ድማ ዝጓዓዝ፣ ከምኡ ድማ ኣብ ክርስቶስ ንሕና እንታይ ኢና? ሓቢርና ንምገብ፣ ሓቢርና ድማ ንዓቢ። ስለዚ ብሕብረት ኢና ንሰይጣን ሓደ እንታይ ንገብሮ? እንስዕሮ። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ስለዚ ኢየሱስ ክርስቶስ ዝጸለዮ ጸሎት ኣብ ንሕድሕድና ሰይጣን እንታይ ክገብረና የብሉን፣ ክመቓቕለና የብሉን። ሓሳባት ብምእታው፣ ምኽሪ ብምእታው፣ ገለ ብምግባር፣ ምኽንያቱ ሰይጣን እንድሕር ደኣ እቲ ውዲት ስለ ዘለዎ ኣብ ንሕድሕድና እንታይ ክገብረና ይኽእል? ንመጎስ ሓደ፣ እቲ ሓደ፣ እቲ ሓደ፣ እቲ ሓደ፣ እቲ ሓደ ጉጅለ እናፈጠረ፣ ብዝተፈላለየ መንገዲ ጉጅለታት እናፈጠሩ፣ እናፈጠሩ፣ እናፈጠሩ እንታይ ይገብሩ? ኣብ ንሕድሕድካ ከም ትናቖትን ከም ትጣፋእን ናይ ሰብ ስራሕ ከም ትሰርሕ ንገብረካ ሰይጣን። ኩላትና ግን ናይ መን ኢና? ናይ ክርስቶስ ኢና። ኣሜን ብራዘሪ። እስካ ናይ ክርስቶስ እየ በሉ። ኣሜን ብራዘሪ። ስለዚ ክንመቓቐል የብልና፣ ልብና ክከባበር የብሉን። ልብና ኣብ ካልእ ክዝንብዕ የብሉን። ስለምንታይ? ንሕና ናይ ክርስቶስ ኢና፣ ናይ ማንም ኣይኮናን። ብዋጋ ዝዓደገና እውን ኢየሱስ እዩ። ስለዚ ሰይጣን እንታይ ክገብረና የብሉን፣ ኣብ ንሕድሕድና ከጠማምተና የብሉን። ምኽሪ ክትወልና የብሉን፣ ሓሳባት ክትወልና የብሉን። ብዘይ ምኽሪ እንድሕር ቅሬታ ኣለካ ድማ ቀልጢፍካ ነቲ ነገር እንታይ ግበሮ? ኣብ ደገኻ ዕጾ። ኣብ ደገኻ እንታይ ግበር? ዕጾ። ኣብ ደገኻ እንታይ ማለት እዩ? ጉዳይ ምስ ሓኳ ትብለሲ ኬድካ እንታይ ግበሮ? ተዛረቦ፣ ምኸሮ። በቃ ጉዳይካ ትዓጹ ማለት እዩ። እግዚኣብሔር ይመስገን። ኣሜን። ስለዚ ንሰይጣን ግን እንታይ ግበሮ? ስፍራ ኣይትሃብዎ። ስለምንታይ? ስፍራ እንድሕር ኣለዎ ኮይኑ ሰይጣን ውግእ እግዚኣብሔር ክትዋጋእ ኣይትኽእልን ኢኻ። ሓድነትካ ሓሉ። እግዚኣብሔር ይመስገን። እስከ ሓድነተይ ክሕሉ እየ በሉ። እግዚኣብሔር ይመስገን። ከምዚ ኢልና ዮሃንስ 17 ካብ 21 ስጋብ 23 ዘሎ፣ ከምቲ ኣነ ንስኻን ሓደ ዝኾንና ኢልዎ ኣሎ። ከመይ? ከምቲ ኣነ ንስኻን ሓደ ዝኾንና፣ ንሳቶም ድማ ኣባይ እንታይ ክኾኑ? ኣባና ሓደ ክኾኑ። ከመይ? ከምቲ ኣነ ንስኻን ሓደ ዝኾንና፣ እስኪ ሓደ በሉ። ሓደ መንፈስ እስኪ በሉ። ሓደ ባህሪ እስኪ በሉ። ሓደ ህይወት በሉ። እግዚኣብሔር ይመስገን። ስለዚ ከምቲ ኣብ ኣቦ ዘላ ህይወት፣ ከምቲ ኣብ ክርስቶስ ዘላ ህይወት፣ ኣባና እውን እታ ህይወት እቲኣ መታን ክትነብር። እግዚኣብሔር ይመስገን። ምኽንያቱ ከመይ ብምንታይ ንሓደ ንኸውን ምስኣቶም? እስኪ ሓንቲ ህይወት በሉ። ሓንቲ ህይወት እያ ዘለትና። ህይወት ብመንፈስ እንተላትኩም። ህይወት ኣምላኽ እንታይ? መንፈስ ኣምላኽ። እግዚኣብሔር ይመስገን። ኣሜን ዶ ብራዘሪ? ስለዚ ከምቲ ኣነ ንስኻን ሓደ ዝኾንና፣ ንሳቶም ድማ ኣባና ሓደ ክኾኑሲ ይጽሊ ኣለኹ። ከምቲ ንስኻ ኣባይ ትነብር፣ ኣነ ድማ ኣባናቶም መታን እንታይ ክገብር? ክነብር። እግዚኣብሔር ይመስገን። እስኪ ኩላትና ኣብ ክርስቶስ ሓደ እንተኾንና እስኪ በሉ። ድገሙለይ፣ ኩላትና ኣብ ክርስቶስ ሓደ እንተኾንና እስኪ በሉ። ክርስቶስ ኣባና ይነብር እስኪ በሉ። በረኸት እግዚኣብሔር ድማ ኣብ ማእኸልና ይግለጽ። ውግእ ድማ ናይ እግዚኣብሔር ይኸውን። ንሕና ድማ ንዕወት። እግዚኣብሔር ይመስገን። ስለዚ ሓደ ኮይንና ክንነብር፣ እቲ ንእሽተይ ነቲ ዓብዪ ከኽብሮ፣ ከኽብሮ። ነቲ ኣብ ንሕድሕድና ዘለና ፍቕሪ ክንገላለጽ፣ ጽቡቕ ነገር ክንወሃብ። በቃ፣ ማለትሲ፣ ኮይንካ፣ ማለትካ ኮይኑሲ፣ ናይ ክርስቶስ ነገር ክትሪኦ ክትክእል ኣለካ ነቲ ሰብ። ማለትካ ኮይኑ በቃ ክትሪኦ ክትክእል ኣለካ። ክርስቶስ ኣባኻ ከም ዘሎሲ ብዘረባ ጥራይ ዘይኮነስ ብህይወት እንታይ ክገብር ኣለዎ? ክፈልጥ ክኽእል ኣለዎ። ስለዚ ሰላም ናይ ሓውካ እንታይ ግበሮ? ሓልዎ። እግዚኣብሔር ይመስገን። ሰላም ናይ ሓፍትኻ እንታይ ግበሮ? ሓልዎ። እግዚኣብሔር ይመስገን። ሰላምኩም እንተ ተሓልዩ ውግእ እግዚኣብሔር ክትኣትዉ ኢኹም፣ ክትዋግኡ ኢኹም። ከምዚ ኢልና ኣሎ ኤፌሶን ምዕራፍ 2። ነቲ ሕብረት፣ ሶሪ፣ ምዕራፍ 4፣ ሶሪ፣ ምዕራፍ 4 መስለኒ፣ ኤፌሶን ኣብ ጥቕሲ 2 ወይ 3። ኤፌሶን 3 ምሽ? ነቲ ሕብረት መንፈስ ኢልዎ ኣሎ ሓቀይ፣ ብማእሰር ሰላም ክትሕልዎሲ እንታይ ግበሩ? ተጋደሉ። እቲ ምስ ኣምላኽ ሕብረት ዘግብረኩም ነገር፣ እስኪ ምስ ኣምላኽ በሉ። ምስ ኣምላኽ ሕብረት ዘግብረና ነገር እንታይ ከና? መንፈስ ኣምላኽ እዩ። ነቲ ምስ ኣምላኽ ሕብረት ዘግብረኩም ነገር፣ ምስ ቅዱሳን ከሕብረኩም ዝኽእል፣ ምስቶም ናይ ክርስቶስ ዘሕብረኩም ዝኽእል ሲ፣ እቲ መንፈስ ጥራይ እዩ። ሓደ ዓይነት መንፈስ ሰተና ኢልና። እስኪ ሓደ ዓይነት መንፈስ ሰተና በሉ። እቲ ምስ ክርስቶስ፣ ምስ ኣምላኽ ሕብረት ከግብረና ዝኽእል መንፈስ፣ እቲ ምስ ቅዱሳን ከሕብረና ዝኽእል መንፈስ፣ ብመዓስን ሰላም ገርኩም ክትሕልዎ እንታይ ግበሩ? ተጋደሉ። ኣሜን ብራዘር። ኢየሱስ ክርስቶስ ጎይታ እዩ። ስለምንታይ? ሰላምና ሕልው ክኸውን ኣለዎ። ሰላምኩም ሕልው ክኸውን ኣለዎ። ሰላምኩም እንተዘይተሓልዩ ሰይጣን እስኪ በሉ ሰራቒ እዩ። ኣጥፋኢ፣ ቀታሊ። 10 ምንኺድ ኣብኣ ክንሪኣ ኢና። እግዚኣብሔር ይመስገን። ዮሃንስ 10፣ ጥቕሲ 1ን 2ን፣ ካብኡ ከዓ 10 ዘላ ጥቕሲ ክንሪኣ ኢና። ክብሪ ንእግዚኣብሔር ይኹን። ስለዚ ሎሚ እንታይ ኢና ንዝርኢ ዘለና? ኣብ ንሕድሕድና ዘለና ሓድነት እንታይ ንግበረልና? ኣጽኒዕና ክንሕዞ ክንክእል ኣለና። ስለምንታይ? ሰይጣን መቓቒሉ፣ ገለ ናይ ክርስቶ፣ ገለ ናይ ክርስቶ፣ ገለ ናይ ክርስቶ፣ ኣነ ናይ ክርስቶ ኣይኮንኩን፣ ኣነ ናይ ኢየሱስ እየ፣ ኣነ ናይ ኣምላኽ እየ፣ ኣነ ናይ ክርስቶ ኣይኮንኩን፣ ኣነ ናይ ክርስቶ እየ። ንሳቶም እንታይ እዮም? ኣገልገልቲ እዮም። ገሊኣቶም ይተኽሉ፣ ገሊኣቶም ድማ የስትዩ። እቲ ዘብቁል ግን መን እዩ? እግዚኣብሔር እዩ። ኣሜን ብሩኻት ዘርኢ። ስለዚ ልብና ክንከፋፈል የብልናን። ሰይጣን እንታይ ክገብሮ የብሉን፣ ክኸፋፍሎ የብሉን። ኣብ ሓኳ ክትጠማመት የብልካን፣ ኣብ ሓፍትኻ ክትጠማመት የብልካን። ስለምንታይ? ሰይጣን ውዲት ስለ ዘለዎ። እስኪ ሕጂ ብዙሕ ግዜ ኢለኩም ኣለኹ። ብፍላይ ይቕረ ዘይምባል፣ ምሕረት ዘይምግባር፣ ብይቕረታ ዘይንኸይድ እንድሕር ኮይና፣ ሽግር ኣብ ጥዕና የምጻልና እዩ። 60 ሚእታዊት ወይ ካብ 60ን ገለን ሚእታዊት ካንሰር ይማዕብል። ይቕረ ዘይምባል ጥራይ ብሕክምና መሰረት ማለት እዩ። ብታልባን ኣጽኒዖም ዝሓዝዎ፣ ካብቲ ይቕረ ዘይምባል ነገር እንታይ ይገብረና እዩ? 60 ሚእታዊት ወይ ካብ 61 ሚእታዊት ካንሰር የማዕብል። ጭንቀት፣ ስትረስ ማለት እዩ። ብዝሒ ሽኮርያ፣ ብዝሒ ደም፣ ድርቀት፣ ሆርሞን፣ እዚ ናይ እንታይ ዝበሃል ብዙሕ ነገር ለውጢ የምጽእ ማለት እዩ። እዚ ጨጎራ ደርጋሲ ይቕረታ ዘይምባል ዘማዕብሎ ሕማማሲ ኣዝዮም፣ ኣዝዮም፣ ኣዝዮም ከበድቲ እዮም። ስለዚ ንሕና ካብቲ ጸላኢ ብይቕረታ ዘይምባል፣ ብቂምታ ብምትሓዝ ኣብ ውሽጥና ብንሕዞ ነገራት፣ ኣብ ህይወትና ነማዕብሎ ነገራት ዘይጥዕናዊ ኣካል ይፈጥር እዩ ማለት እዩ። ስለዚ ኩሉ ግዜ እንታይ ክንኮን ኣለና? ይቕረ ክንብል ክንክእል ኣለና። ምኽንያቱ ጥዕናና ኣብቲ ናይ ኣምላኽ ነገር እንተገርናዮ ጥራይ። እግዚኣብሔር ይመስገን። ኣሜን ብራዘይ። እዚ ብኻልእ ዘጥናሕዎ ጉዳይ እየ ዝነግረኩም ዘለኹ። ግን ሓቂ እዩ ይቕረ ዘይምባል። ምኽንያቱ መጽሓፍ ቅዱስ ኢልና ኣሎ፣ መሓርቲ ምሕረት ክገብሩ እዮም፣ ምሕረት ክረኽቡ እዮም እሞ ኢልና ኣሎ፣ ብፁዓት እዮም ኢልና ኣሎ። እግዚኣብሔር ይመስገን። እቶም ምሕረት ዘይገብሩ ግና ብዘይ ምሕረት ክገብሩ እዮም ኢልና ኣሎ፣ ክምረሩ እዮም። ስለዚ ምሕረት እንታይ ይገብረና እዩ? ኩሉ ግዜ ካብ ዝኾነ ይኹን ሓጢኣት፣ ካብ ዝኾነ ይኹን መርገም፣ ካብ ዝኾነ ይኹን ማእሰርቲ፣ ካብ ዝኾነ ይኹን ጭንቀት ሓራ ይገብረና። እግዚኣብሔር ይመስገን። ስለዚ ካብ ልብና እንታይ ክንገብሮ ክንክእል ኣለና? ዘቐየሙና ዘበና ይቕረ ኢልና ናብ ውግእ እግዚኣብሔር ክንምለስ ክንክእል ኣለና። እግዚኣብሔር ይመስገን። ኣሜን ዶ ብራዘይ? ስለምንታይ? ጸላኢ እንድሕር ደኣ ብልብኻ ሒዝካ ኮይኑ፣ ልብኻ እንድሕር ደኣ ተቐይሙ ኣሎ፣ እግዚኣብሔር ምሳኻ ክቆም ኣይክእልን እዩ። እግዚኣብሔር ምሳኻ እንታይ ክገብር ኣይደልን እዩ? ክቆም ኣይክእልን። ስለዚ እቲ ናምበር ዋን ኢየሱስ በጌታ በኢየሱስ ስም ይወርድ ኣለዎ ስለ ዝበልካ ኣይኮነን ዝውጋእ ሰይጣን። እግዚኣብሔር ምሳኻ ቆይሙ ኣሎ ድዩ? እግዚኣብሔር ምሳኻ ተዘይቆይሙ ዋላ ሓንቲ ትርጉም የብሉን። ስለዚ እግዚኣብሔር ምሳኻ እንታይ ክኸውን ኣለዎ? ንስም እግዚኣብሔር ዘኽብር፣ መንፈስ ንክርስቶስ ዘኽብር እግዚኣብሔር ምሳኻ እንታይ ክገብር ኣለዎ? ክቆም ኣለዎ። ምኽንያቱ እንታይ ኢልዎም? ንጳውሎስ ይፈልጦ ባኒ ንክርስቶስ ይፈልጦ ንጳውሎስ እንታይ ንገብረና ኣይንስሕተን ኢና፣ ንስኻትኩም ከ እንታይ ኢኹም ኢሎም። ስለምንታይ? ውግእ እግዚኣብሔር ክትቆም ክትዋጋእ ድሕር ጀሚርካ ብስም የሱስ ውጻእ ክትብል ድሕር ኮንካ ሲ ኣምላኽ ኣባኻ ከም ዘሎ ሰይጣን ከረጋግጽ ክኽእል ኣለዎ። እቲ ውግእ ናይ እግዚኣብሔር እዩ። ኣሜን ብራዘይ። ኢየሱስ ክርስቶስ ጎይታ እዩ። ስለዚ ሓድነትና ጽቡቕና ክንሕዞ ክንክእል ኣለና። መንፈስ ኣምላኽ ክነጉህዮ የብልናን። ይቕረ ዘይምባል፣ ቂምታ ብምሓዝ ወይ ገለገለ ብምግባር፣ ኣብ ውሽጥና ሓድነትና ጥብቕ ዝበለ ክኸውን ኣለዎ። ኣሜን ብራዘይ። እስኪ ወታደር እስኪ በሉ ንሕድሕዱ እንድሕር ተኸባቢሩ። ንኣብነት ኣብ ሓደ ወታደር ኣብ እንድሕር ዳርኩሞ ሲ ሓደ ካብቲ ቅድሚ ዕጥቂ ምዕጣቕስ፣ ብታይ ባል እዮም ፖለቲካ እዮም እንታይ ዝገብርዎም? ዝምህርዎም። ብሬን ዎሽ እዮም ዝገብርዎም መጀመርያ። ብዛዕባ እቲ ነገርቲ፣ ብዛዕባ እቲ ነገርቲ ሲ ኣጽኒዖም። ወታደራዊ ትኾንካ ሲ ተሓታቲ ኢኻ። ህዝቢ ዘይሕተት ወታደር። ወታደር ስለምንታይ? ንሱ እንታይ እዩ? ብዙሕ ነገር ናይ ፖለቲካ እንታይ ዝገብረ እዩ? ዝተማህረ እዩ። ስለዚ፣ ብዙሕ ነገር ኣለዎ ኣብ ትምህርቲ፣ ኣብ ውግእ ክትዋጋእ እንድሕር ደኣ ኮንካ፣ ወይ ከዓ ወታደር ክትከውን እንድሕር ደኣ ኮንካ፣ ኣካዳሚ ይሓቱኻ እዮም፣ ፊዚካል ይሓቱኻ እዮም፣ ጥዕናኻ ይሓቱኻ እዮም። ዓይነት ኣፅዋር እውን ናይ ባዕሉ ገዛ ርእሱ ኣሎ፣ መንግስቲ ዝቕርቦ። ግን በዚ ናትካ ብቕዓት መፅንሒ ኮይኑ ናይ ትምህርቲ ጉዳይ ኣሎ፣ ናይ ኣካላዊ ብቕዓት ኣሎ፣ ናይ ጥዕና ጉዳይ ኣሎ፣ ብዙሕ ነገር የብሉኻ ማለት እዩ። ስለዚ ንሕና ድማ ኣብ እግዚኣብሔር ክንቆም ከለና ልክዕ ኩሉ ነገር እንታይ ክኸውን ኣለዎ? ብኩሉ ነገር ዝተመልኣና ሰባት ክንከውን ናምበር ዋን ርእስና ክነስተኻኽል ጥራይ ዘለና። እንታይ ዝበሃል ኣሎ መስለኩም? ሓንቲ ዝጥቀሙላ ነገራት ኣሎ ኣብ ናይ እንዳ ሻዕብያ ቀደም ማለት እዩ። ምንቃሕ። እስኪ ምንቃሕ በሉ። ምውዳብ ከዓ ዝበሃል ኣሎ። ድሕሪኡ ከዓ ምዕጣቕ። መጀመርያ ክትነቅሕ ክትክእል ኣለካ። ንዕላማ ክትነቅሕ ክትክእል ኣለካ። ነቲ ሓሳብ ክትነቅሕ ክትክእል ኣለካ። ትምህርቲ ክትቀስም ክትክእል ኣለካ። ፍልጠት ክትቀስም ክትክእል ኣለካ። ስለምንታይ? እንድሕር ደኣ ከይነቃሕካ ተዓጢቕካ ተመሊስካ ንዕኦም እንታይ ክትገብሮም ትኽእል ኢኻ? ክትዋግኦም ትኽእል ኢኻ። ስለዚ እንታይ ይገብሩኻ? ኣዝዮም ኣብቲ ናቶም ከም ትእመን ይገብሩኻ እሞ ድሕሪኡ እንታይ ትኸውን? ውድብ ትኸውን፣ ኣባል ናይቲ ሕብረት ኣባል ትኸውን። ድሕሪኡ ድማ እንታይ ትኸውን? ኣባል ኮንካ ምስ ኣገልገልካ ድማ እሙን ናይቲ እንታይ ይበሃል ኮንካ እንታይ ይገብሩኻ? ትዕጠቕ ማለት እዩ። ኣፅዋር ትሕዝ። እግዚኣብሔር ድማ እንታይ ይገብረና? በተሓሳስባና መጀመርያ። ምኽንያቱ እግዚኣብሔር እንታይ ይብለና? ብሙሉእ ልብኹም፣ ብኩሉ ሓሳባትኩም ንእግዚኣብሔር እንታይ ግበርዎ? ኣፍቅርዎ። ብኩሉ እንትናና ንእግዚኣብሔር እንታይ ንገብሮ? ሓሳባትና ከይተረፈ፣ ሓይልና ከይተረፈ፣ ካልነትና ከይተረፈ፣ ብኩሉ እንትናና ንእግዚኣብሔር እንታይ ንኾና? ኣእምሮናን ሓሳባትናን መንፈስናን ኩሉ እንትናኹም እስኪ በሉ ንወንጌል ኣምላኽ ዝበቅዕ እንታይ ይኹን? ይኹን። እንታይ ማለት እዩ? ኩሉ እንትናኹም፣ ነፍስኹም፣ መንፈስኩም፣ ስጋኹም፣ ኩሉ እንትኑ ንእግዚኣብሔር እንታይ ዝኸውን? ዝበቅዕ ይኹን። እግዚኣብሔር ይመስገን። ስለዚ ኩሉ እንትናና ኢና ንእግዚኣብሔር እንታይ ንገብር? እንውፊ። በተሓሳስባና ምስ ተወፈና ድማ እግዚኣብሔር ይመስገን፣ ውግእ እግዚኣብሔር ሽዑ ክንጅምር ንኽእል ኢና። እግዚኣብሔር ይመስገን። ኣተሓሳስባና ምስ ተቐየርና፣ ኣካይዳና ምስ ቀየርና፣ ውግእ እግዚኣብሔር ተዓጢቕና ክንወጽእ ንኽእል። ሓደ ናይ ናይ ኣሜሪካዊ ናይ ብራዚል ይመስለኒ ሓደ ጀነራል ዝበሎ ሰላም ንምምፃእ እንታይ ግበር? ንውግእ እንታይ ግበር? ተዳሎ። ንምንታይ? ሰላም ንምምፃእ እንታይ ግበር? ንውግእ እንታይ ግበር? ተዳሎ። ስለምንታይ? ውግእ ድሕር ርእስኻ ውግእ ተዳሊኻ ኮንካ ጸላኢ ከም ዘለካ ኣብ ዓለም ክስተ ኣለና ኢለኩም እየ። ጸላኢ ሲ ኣለና በቃ። ሰላምና ዘይደሊ፣ በረኸትና ዘይደሊ፣ ምቕጻልና ዘይደሊ፣ ኣብ ክርስቶስ ክንነብር ዘይደሊ ሲ ዘይዓርፍ ሰይጣን ኣሎ። ስለዚ ኢየሱስ ክርስቶስ ኣብ ዓለም ከለኹም መከራን ጸበባን ሽግርን ኣለኩም። ኢየሱስ ኣይገረና፣ ራህዋ ኣይሰበኸና፣ ራህዋ ኣይነገረና። ናብ ራህዋ ንኸደሉ መንገዲ ግን ኣርእየና እግዚኣብሔር ይመስገን። ምሳይ ንዘለኣለም ተኣከቡ ኢኹም። እስኪ ሓወይ እስኪ በሉ ወይ ሓብተይ በሉ ጠዋም ዘሎ ስጋ ሞት እመንኩ። በቃ። ስጋ ምንታይ? ስጋ ሞት። ወታደር ንሱ እንታይ ይገብር? እስኪ ኣንብበለይ ምዕራፍ 10 እሞ ሽዑ ናብ ካልእ ከብለኩም እግዚኣብሔር ይመስገን። ዮሃንስ 10። ሰላም ንምምፃእ ንኹናት ተግበር ንውግእ ተዳሎ። ኣሜን። ኣነስ በሉ ካህን ጥራይ ኣይኮንኩን፣ መንግስቲ ድማ ወኪል እየ። ኣምባሳደር ኣሎ፣ ጀነራል ኣሎ፣ በቃ መዓት ትንሳኤ ዘሎ ውግእ እግዚኣብሔር ክንዋጋእ ይደሊ እግዚኣብሔር ይመስገን። ኣሜን። ኢየሱስ ክርስቶስ ጎይታ እዩ። ስለዚ፣ ምዕራፍ 10 ካብ 1ን 2ን ዘላ፣ ካብኡ ካብ 10 ዘላ። ታስ። እንታይ ኢልና? እቲ ናብ ደንበ ኣባጊዕ ብኣፍ ደገ ዘይኣቱ ብኻልእ ወገን ክሓኩር ንሱ ሰራቕን ጉሒላን ከም ዝኾነ ብሓቂ ብሓቂ ይብለኩም ኣለኹ። ረእይዎ። እቲ ብኻልእ ኣፍ ደገ ዝኣቱ እሱ እንታይ ኢሉ? ብኻልእ መንገዲ፣ ብኻልእ ኣፍ ደገ፣ ብፍሪስትራ፣ ብገለ ዝመጽእ ሲ ንሱ ሰራቒ ጉሒላን፣ እሱ ሰራቒ በሉ። ኣንበለ እስኪ ኣንበላ ንገመለይ። እቲ ናብ ደንበ ኣባጊዕ ብኣፍ ደገ ዘይኣቱ ብኻልእ ወገን ክሓኩር ንሱ ሰራቕን ጉሒላን ከም ዝኾነ ብሓቂ ብሓቂ እብለኩም ኣለኹ። ረእይዎ፣ ብኻልእ መንገዲ ዝመጽእ ሲ፣ ብኻልእ መንገዲ፣ ብመንገዲ እግዚኣብሔር ዘይመጽእ ኩሉ እሱ እንታይ ኢልዎ? ሰራቒ፣ ጉሒላ፣ መጠፋፊ ስለ ዝኾነ ሲ ካብኡ ክንዕሎ ከም ዘለና። ስለዚ እንታይ ኢልና ኣሎ? ጸላኢ ኢልና ኣሎ። እታ ናይ 10 ጸላኢ፣ ሓቀይ? ጸላኢ ብጀካ ክሰርቕን ከጥፍእን ክዕንን ሲ ናብ ካልእ መንገዲ እንታይ ይገብርኒ? ኣይመጽእን። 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 ንኣብነት፣ እዚ ከፋፊልካ ግዛእ ርድኣና ዶ ኣይርድኣናን? ከፋፊልካ ግዛእ እንታይ ማለት እዩ? ጸላኢ ከጥፍእ እዩ ዝመጽእ፣ ጸላኢ ከዕኑ እዩ ዝመጽእ፣ ጸላኢ በረኸትካ ክወስድ እዩ ዝመጽእ። ምኽንያቱ እንታይ ኢልና መጽሓፍ ቅዱስ? ኣጽዋሩ ሒዙ እንተዘይሓለወ ኢልና ኣሎ ኣብ ገለ ኣብ ሉቃስ መስለኒ። ከምዚ፣ እስኪ ሉቃስ 11:21 ዝርኢ፣ ተዘይተጋግየ፣ ተዘይተጋግየ። ሉቃስ 1:11። ሉቃስ 11:21። ተዘይተጋግየ፣ ኣበይ ኣለና? እቲ ሓያል ሰብ ኣጽዋሩ ሒዙ ገዝኡ እንተሓለወ። ረእይዎ፣ እቲ ሓያል ሰብ ኣጽዋሩ ሒዙ ቤቱ እንተዘይሓለወ ሲ፣ ብዘሎ ጥሪቱ ብዘሎ ጥሪቱ ይውሰድ ኢልና፣ ብዘሎ ጥሪቱ። ስለዚ ጸላእታ ደበይ ዝመጽእ ኢልና ሓደ ጥሪቱ ሰራቒ እዩ። ሰራቒ ሲ ክቐትል እዩ ዝመጽእ ኢልና። ሰላምካ ክቐትል፣ ጥዕናኻ ክቐትል፣ ህይወትካ ክቐትል፣ ብብዙሕ ነገር እዩ ዝመጽእ። ሰራቒ ሲ ብጀካ ክቐትልን ክሓርምን ከጥፍን ሲ ንኻልእ ዕላማ እንታይ ይገብርን እዩ? ኣይመጽእን እዩ። ስለዚ ንሰይጣን እንታይ ክንገብረሉ ክንክእል ኣለና? ኣብ ንሕድሕድና ዘምጽኦ ናይ ጽልኢ ምክፍፋላት ኣእምሮ ክንክእል ኣለና ማለት እዩ። ኣዚና ክንጥንቀቐሉ ክንክእል ኣለና። ልብኻ ምስ ሓውካ ብዝተጸልአ ነገር ኦረዲ ጸላኢ እንታይ ጌርካ ኣሎ? በተሓሳስባ ከፊልካ ኣሎ። ስለዚ ወተሃደር እንታይ ይገብር እዩ? ከምዚ ብሓባር ኮይኑ እዩ ዝዋጋእ። ሓልዮት ኣለዎ ኣብ ንሕድሕዱ። ሰጢሙ እዩ ዝዋጋእ። ተወጊእካ እውን ኣይገድፈካን እዩ። ሓንጊርካ እዩ ዝወጽእ። ሞይትካ እውን ሬሳኻ እንታይ ይገብረኒ ከማን ኣይገድፎን እዩ። ሬሳኦም ከማን ሒዞም እንታይ ዝገብሩ ዝወጹ እዮም። ስለምንታይ? ውግእ ክትዋጋእ ከለኻ ኣጽዋርካ ኣይትብን ኢኻ፣ ዝተወግአ ሰብ ኣይትገድፎን ኢኻ፣ ዝሞተ ሰብ እውን ኣይትገድፎን ኢኻ። ስለምንታይ? ውግእ እግዚኣብሔር ክንዋጋእ ከለና ድማ ሓወይ ወዲቑ እዩ ዘሎ፣ ሓፍተይ ደኺማ እያ ዘላ ኢልና ንዒቕና ዘይኮናሲ፣ እሱ ናይ እግዚኣብሔር ናይ ክርስቶስ ከም ዝኾነ ፈሊጥና እንታይ ክንገብሮ ክንክእል ኣለና? ካብቲ ዘለዎ ኣንሲእና እቲ ዝግብኦ ፈዊስና ኣጥዒና ውግእ እግዚኣብሔር እንደገና ክዋጋእ ክንገብሮ ክንክእል ኣለና። ስለዚ ሰይጣን፣ ንኣብነት ከፋፊልካ ግዛእ ከመይ ገይሩ ዳኣ ክመስለኩም? ምናልባት መጽሓፍ ቅዱስ፣ መጽሓፍ ቅዱስ፣ ወላ ተዘይበልና፣ ኣብ መጽሓፍ ቅዱስ፣ ክስታይ ከረዳእኩም እዩ። ንኣብነት፣ ኣብ በዓል ሃይለ ስላሴ ግዜ ናይ እንግሊዝ እዩ እቲ ቀንዲ እቲ ስነ ሓሳብ እቲ ናይ እቲ ኣይዲዮሎጂ ናይ በዓል ዓዲ እንግሊዝ እዩ። ናይ እንግሊዝ ናይ ብሪጣንያ እዩ። ግን እንታይ ነይሩ? ብሃይማኖት፣ ብኣውራጃ፣ ብገለ እንታይ ገብሩ ነይሮም? ከምኡ ዓይነት ከባቢካ ምግዛእ ዝብል ስነ ሓሳብ ነይርዎ ማለት እዩ። እዚ ድማ ኣብ ኤርትራ እንታይ ገብሮ ነይሮም? ብኣውራጃ፣ ብሃይማኖትን እናኸፋፈሉ ነቲ ህዝቢ ኣብ እንታይ ከይገብር፣ ብዛዕባ በረኸቱ፣ ብዛዕባ ሓድነቱ፣ ብዛዕባ እቲ መጻኢኡ፣ ብዛዕባ ራእዩ ነቲ ክሓስቡ እናኸፋፈሉ፣ እስኻ ንእስላማይ ክትስኦ፣ እቲ ሓደ ነቲ ሓደ ክትስኦ እናገበሩ እንታይ ገብሩ ነይሮም? ነቲ ህዝቢ መቓቒሎም ኣብ ብዙሕ ነገር ከባቢሎሞ። ልክዕ ሃይለ ስላሴ ድማ ነዚ ስነ ሓሳብ ተኸቲሉ ድማ እንታይ ገይርዎ? ልክዕ ከምኡ ከዓ ተጓዒዙ ማለት እዩ። ትፈልጡ ኢኹም ታሪክ ሓቀይ? ሃይለ ስላሴስ ዳርጋስ ሙስሊም ዝበሃሉ ሲ ኣብ ኤርትራስ ብዙሕ ዘጥፎም እዮም ማለት እዩ ኣብ ግዜ ሃይለ ስላሴ። ስለዚ ከባቢካ ግዛእ ማለት ኣብ ንሕድሕድካ ብሓሳባት መቓቒሉ ከምዚ ናይ ገላትያ ዓንተይ ዝሰማዕናዮ ንሕድሕድኩም ተበልኩም ሲ እንታይ ካይትገብሩ? ካይትጣፍኡ ሲ ተጠንቀቑ ኢልዎ። ኣብ ንሕድሕዳ ተመቓቐለት መንግስቲ እንታይ ትገብር ኢልዋ? ትዓኑ፣ ትፈርስ ኢሉ። ንጸላኢኻ ትኸውን። በታ ለይቲ እቲኣ ድማ ኢለና መጽሓፍ ቅዱስ ሓቀይ፣ ነቲ ጓሳ ወቕዕዎ እሞ ኩላቶም ድማ እንታይ ገበሩ ኢለና? ፋሕ በሉ። ግዲ ሓውካ ይሃልኻ፣ ግዲ ሓፍትኻ ይሃልኻ። ኣብ ማእከልካ እንድሕር ጎዲሉ ሰብ እዚ እንታይ ክኸውን ኣለዎ? እቲ መጓሰ እዩ ዝውቃዕ ዘሎ፣ እቲ ሕብረት ኣምላኽ እዩ ዝውቃዕ ዘሎ። ብፍላይ ኣባና ሽግር ዘለና እንታይ የእተወኒ በሃልቲ ኢና። እግዚኣብሔር ግን ከምኡ ኣይብለካን። ቃየል እንታይ ኢልዎ ንኣቤል? ኣቤል፣ ቃየል ኢልዎ፣ ሓውካ ኣበይ ኣሎ? ሓውካ ኣበይ ኣሎ ኢልዎ። ሓቀይ? ንኣብነት ናይ ሓንቲ፣ ትፈልጥዋ ታሪክ ክነግረኩም እየ። እንታይ ኢልዎ? ኣርባዕተ ብዕራይ እነብሩ ነይሮም። ምናልባት በሃል ሰሚዕኩም ኣለኹም። ኣርባዕተ ብዕራይ እንዳነበሩ ከለዉ ናይ ሓባር ህይወት ነይርዎም። ማለት ሓቢሮም ይነብሩ፣ ሓቢሮም ይበልዑ፣ ሓቢሮም ይውዕሉ፣ ሓቢሮም ይሓድሩ። ህይወቶም ድማ ብኣርባዕቲኦም እንታይ ዝገብረ እዩ? ዝተሓለወ እዩ። ግን ሓደ መዓልቲ ጸላኢ ርእይዎም፣ እዚ ናይ ህይወቶም ኣቕኒእዎም፣ መቸም ጸላኢ መጺኡ፣ ከድንቖም ጀሚሩ። ክትጽብቑ፣ ክትምልክዑ፣ ደስ ክትብሉ፣ ብጣዕሚ በቃ ኢሉሲ ኣብኣቶም መቸም ሰይጣን ክመጽእ ከሎ እንታይ ዝገብር? ሓሳባት መጀመርያ ኣድንቐካ፣ እስኻ እኮ ንፉዕ ኢኻ፣ እስኻ እኮ ብሉጽ ኢኻ፣ ስለምንታይ ከምዚ ኮንካ ገለ ኢሉ ኣባኻ ዘለዎ ኢንተረስት ገይሩ በቃ እስኻ ከም ዝግደሰልካ ገይሩ እዩ ዘርእየካ። ኩዕል ከብለካ ኣለዎ። ሽዑ ግን እንታይ የምጽእ? ኣብ በቃ ከም ክስቶ እኮ የለን፣ ከም ክስቶ እኮ የላን ክትብል ጀመርካ። ድሕሪኡ ሽዑ ሓሳብ ኣምጺኻ እንታይ ይገብረካ? ከምቲ ካብቲ ናይ መጀመርያ ሰብ ነበርካ ምሳኻ ከም ትብቀል ይገብረካ ማለት እዩ። ሽዑ ወ ጽቡቓት ኢኹም፣ ንስኻትኩም ፍሉያት ኢኹም ኢሉስ ኣብ ሽዑ ሃርያ መጺኣ እንታይ ኢላቶ? ዋው ተድንቑ ክጽብቑ ግን ሓንቲ ሽግር ኣላ ኢላቶ። ኣብ ማእከልኩም ሓደ ጻዕዳ ኣሎ። ንሳቶም ኣርባዕተ መኣዝን እዮም፣ ኣርባዕተ ብዕራይ እዮም፣ ናብ ኣርባዕተ መኣዝን እዮም ዝድቅሱ። ኩሎም ውሽጢ ኣካላቶም መዓኮሮም ተዋሂቦም ቀርኖም ንደገ ገብርዎ፣ ጸላኢ ድማ ኣይቀርቦምን እዩ። ሽዑ እንታይ ኢላቶ? ዋይ ክትጽብቑ፣ ዋይ ክትምልክዑ፣ ግን ሓንቲ ሽግር ኣላ። ብግዜ ለይቲ ንጸላኢ ዘጋልጸኩም ሓደ ኣሎ፣ እቲ ጻዕዳ ኢላ። ስለዚ ነቲ ጻዕዳ ካብ ማእከልኩም እንታይ ክትገብሩ ኣለኩም? ክትፈልይዎ ኣለኩም። ደሓር ንሳቶም ነቲ ሓሳብ፣ ብጽቡቕ ነገር ስለ ዝመጸቶም፣ ዋው፣ ንስኻ እንታይ ክትከውን ኣለካ? ክብራና ክትክእል ኣለካ ኢሎም ኣጣርሶሞ ማለት እዩ። ጸላኢ ድማ ሽዑ ደልይዎ ንዑ። ደሓር ደኣ ጨዓይ ከኣ ሓደ ካብዚ፣ ካብ ጻዕዳ ሕውስ ዝበለ ከኣ ቁርተይ ከኣ ነሩ ከኣ ነቶም ክልተ ምጽኢላ ከኣ፣ ዋእ፣ ንስኻትኩም ብጣዕሚ ኢኹም ተገረሙ፣ ብቐትሪ ኮነ ብለይቲ ዝሪኦኩም ወላ ሓደ የለን። እዚ ጻዕዳ ግን ወርሒ፣ ኣብ ግዜ ወርሒ እንድሕር ኮይና፣ እሱ ይረአ እዩ። ስለዚ እሱ እንታይ ክትገብሩ ኣለኩም? ክትፈልይዎ ኣለኩም። ስጋብ መጨረሻ ከምኡ እንዳበለት ነቲ ጸሊም ኣብ መጨረሻ እንታይ ገራቶ? ንኻብ ቀይሕ ትፍለ ኣለካ ኢላቶ። ንስኻ ብለይትን ቀትርን ዝርእየካ የለን፣ ጸሊም እንዲኻ፣ ተፈለኻ ኢላቶ። ርእይዎ። በዚ እንታይ ዝበሃል ከኣ ምስላ። ከምዚ ሕጂ ጸላኢ ኣብ መጨረሻ ኣነ እንታይ ኣተወኒ፣ ኣነ እንታይ ገደሰኒ። ናይ ጀርመን ድማ እዞም እንታይ ዝበሃሉ፣ እዞም ጀርመን ዝነበሩ ቀደም እቶም ኣይሲስ እንታይ ዝበሃሉ፣ እዞም ዘጥፉ ዝነበሩ ናሲስ። ናሲስ። እሳቶም ድማ እንታይ ኢሎም? መጀመርያ እስራኤላዊ እንታይ ገይሮሞ ኢሉ? ንእስራኤላዊ ኣጥፊኦሞ። ኣነ እስራኤላዊ ስለ ዘይኮንኩ ንዓይ ኣይምልከተንን እዩ። ደሓር ደኣ ኦርቶዶክስ ከኣ ጀሚሮሞ። ንኦርቶዶክስ ከኣ ኣጥፊኦሞ። ኣነ ኦርቶዶክስ ስለ ዝኾንኩ ንዓይ እንታይ ይገብረንን እዩ? ዋላ ሓንቲ ንዓይ ዋላ ሓንቲ ኣየትወንን እዩ። ደሓር ድማ እቲ ቅድሚ ኢሎም ከኣ ንኦርቶዶክስ ዘጥፍዋ ንካቶሊክ ከኣ ጀሚሮማ። ካቶሊክ ከኣ ከጥፍዋ ጀሚሮም። ደሓር እቲ ካቶሊክ ከኣ እንታይ ኢሉ? ኣነ ካልእ ስለ ዘይኮንኩ፣ እቲ ካልእ ማለት ካቶሊክ ስለ ዘይኮንኩ ኢሉ ሰብኣይ ካቶሊክ ኣይነበረን። ካቶሊክ ስለ ዘይኮንኩ ኣየትወንን እዩ። ኣብ መጨረሻ ናብ መን መጺኦም? ናብ መጺኦም። ስለዚ መጨረሻ ሰዓት ኣባኻ ከም ትበጽሕ ክትፈልጥ ክትክእል ኣለካ። ሓውካ ጠፊኡ፣ ሓውካ ጠፊኣ፣ ብተሸለልትነት፣ ሓድነትካ ኣይሓለኻን፣ ነገራትካ ኣይሓለኻን፣ ኣብ መጨረሻ ድማ ናባኻ ክትበጽሕ። ግን እንተ ኣስተውዕል ኣለካ፣ ሓድነትካ ሓልዎ። እቲ ብክርስቶስ የሱስ ዘለካ መንፈስ ሓሉ። ውግእ እግዚኣብሔር ክትዋጋእ እንድሕር ኮንካ ኣይትቀባበል። ሓደ ኣብ ኣምላኽ ከም ዝኾንካ እግዚኣብሔር ይመስገን። ንሕና እንታይ ኢሉ? ሓደ ስጋሲ ንሕና ኣብ ክርስቶስ እንታይ ኢና ኢሉ? ሓደ ስጋ ኢና ኢልና ኣሎ። ሓቀይ? ከም ኣብ ክርስቶስ፣ እንታይ ኢና? ሓደ ስጋ። ሓደ ስጋ ክርስቶስ ኣብቲ ስጋ ግና እንታይ ኣሎ ኢሉ? ብዙሕ ኣካላት ኣሎ ኢሉ። ሓቀይ? ግና ኣብ ክርስቶስ እንታይ ኢና ኢልና? ንሕና ኣካላት ክንስና ግን ኣብ ክርስቶስ እንታይ ኢና ኢሉ? ሓደ። ምኽንያቱ ድማ እንታይ ኢልና ድማ ሓደ መንፈስ ሰተና ድማ ኢልና ኣሎ። ወይ ከዓ ብሓደ መንፈስ ተጠመቕና ኢልና ኣሎ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ስለዚ ኩሉ ግዜ ንሕና እንታይ ንኾን ኣለና? ሓደ ኢና፣ እግዚኣብሔር ይመስገን። ክልተ ኣይኮናን ንሕና። እግዚኣብሔር እንታይ ይዛረብ ተልኩምኒ? ሓደ እዩ ዝዛረብ፣ ሓደ ቁጽሪ ይዛረብ እስከ በሉ። ሓደ ተዛሪቡ። ከምቲ ኣነ ንስኻን ሓደ ዝኾንና፣ እግዚኣብሔር ሓደ እዩ እስከ በሉ። ቤተ ክርስቲያን ድማ ሓንቲ እያ፣ እግዚኣብሔር ይመስገን። ቤተ ክርስቲያን ሓንቲ እያ፣ እግዚኣብሔር ሓደ፣ ጎይታ ድማ ሓደ። ሓንቲ መንግስቲ እያ ዘላ፣ ሓንቲ እምነት እያ ዘላ። ሓንቲ ዝፈልጥ እግዚኣብሔር። ከምቲ ኣነ ንስኻን ሓደ ዝኾንና፣ ንሳቶም ድማ ሓደ ክኾኑ። ሓደ። ኣባና ሓደ መታን ክኾኑ እዩ ዝብል እግዚኣብሔር ይመስገን። ንሕና ሓደ ኢና፣ ክልተ ኣይኮንናን። ክልተ ዝልቡ እግዚኣብሔር ይጸልእ። ክልተ ዝኽዳኑ ይጸልእ እግዚኣብሔር። ክልተ ዝሓሳቡ እግዚኣብሔር ይጸልእ። እግዚኣብሔር ክልተ ነገር ኣይፈቱን እግዚኣብሔር። ሓደ እዩ ዝፈቱ እግዚኣብሔር ይመስገን። ኣሜን ብራዘር። እግዚኣብሔር ኣምላኽ ሓደ እግዚኣብሔር ይመስገን። ክብሪ እግዚኣብሔር። ስለዚ ሓድነትና ሓደ ምዃንና ብክርስቶስ ኣብ ንሕድሕድና እንታይ ክንገብር ኣለና? ክንከባበርን ክንገዛዝኣን ክንሰማማዕን ክንደማመጽን ኣለና። ውዲቱ ሰይጣን ኣብ መጨረሻ ንዓኻ እውን ኣብ መጨረሻ እንታይ ክገብረካ እዩ? ከጥፍኣካ እዩ። እንድሕር ደኣ ንሓውካ ኣሕሊፍካ ሂብካ እንዳተሰውዐ ንዓኻ እውን ኣብ መጨረሻ ክስውኣካ። ስለዚ ንክስዋእ እንታይ ግበሮ? እንዳጥፍኦ ጸላኢ ኣይትርኣዮ። ሰልካ ሸለል ኣይትበሎ። እንታይ ኣተወና ኣይትበል። ነቲ ጉዳይ እንታይ ግበሮ? ቀልጢፍካ እለዮ፣ እግዚኣብሔር ይመስገን። ሕማቕ ኣካይዳ እንድሕር ርኢኻ ወይ ሕማቕ ኣብ ማእከል ሕማቕ እንድሕር ርኢኻ ነቲ ጉዳይ እንታይ ግበሮ? ናብ ካልእ ሓዊ ከይተቓጸለ እለዮ። ስለምንታይ? እቲ ባርዕ ብቐሊሉ ዝገድፈካ ኣይምሰልካ ማለት እዩ። ስለዚ፣ እቶም ሃዋርያት ድማ ምዕራፍ 4 እንታይ ይብለና? ግብረ ሃዋርያት 4:32 ዘሎ፣ እቶም ኣብ ሃዋርያት ድማ ሓንቲ ነፍሲ፣ ሓንቲ ልቢ፣ ብኹሉ ሓደ ነበሩ እዩ ይብለና። ብምንታይ? እስከ ብኹሉ ሓደ ነበሩ በሉ። ብኹሉ ሓደ ነበሩ። ስለምንታይ? እቶም ሃዋርያት ድማ ብኹሉ ነፍሶም፣ ብነፍሶምሲ ልቦም፣ ነፍሶም፣ ናተይ ዝብሎ ነገር ከማንሲ ኣይነበሮምን። ኩሉ ድማ እንታይ ገበርዎ ይብለና? ኣብ ትሕቲ ሃዋርያት ኣግዝእዎ። ምኽንያቱ ሲ ዋላ ሓንቲ ኣነ ዝብሎ ወይ ከዓ ናተይ ዝብሎ ነገራት ሲ ዝጥምትዎ ነገር ኣይነበሮምን። ብኹሉ ድማ ንሳቶም እንታይ ነይሮም? እስከ ሓደ በሉ። ብሓሳብ ሓደ እስኪ በሉ። ብፍቕሪ ሓደ እስኪ በሉ። ብእምነት ሓደ ነይሮም። እግዚኣብሔር ይመስገን። የሱስ ድማ ኣብ ማእከሎም ይሰርሕ ነይሩ። ሓቀይ? እታ ማሕበር ድማ እንታይ ትገብር ነበረት? ትዓቢ ነበረት ይብለና። ብፍርሃት፣ ብፍቕሪ፣ በቃ ብምፍራይ ብኹሉ እንታይ ትኾን ነራ? ትበዝሕ ነራ። እግዚኣብሔር ይመስገን። ስለዚ ኩሉ ግዜ ነዚ ሕብረት መንፈስ ክንሕልዎ ክንክእል ኣለና ማለት እዩ። ክንዋጋእ ኣብዚ መጺና እንድሕር ኮይና፣ ብገዛእ ርእስና ክንዋጋእ ከለና ኣብ ቤትና ውሽጥና ክሕሎ ክኽእል ኣለዎ። ካብ ዝኾነ ይኹን ናጻ ክኸውን ኣለዎ። ቅድሚ ጸሎትና መስዋእትና ቅድሚ እግዚኣብሔር ምቕራብና፣ በቃ እንታይ ክንገብር ኣለና? ምስቲ ዝስምዓና ነገር ክንውድእ ክንክእል ኣለና። እግዚኣብሔር ይመስገን። ስለዚ ምስ ሰብ ኣተኲረ ዝዛረብ ዘለኹ ሎም መዓልቲ፣ ፊልጵ እስኪ ምዕራፍ 2 ንርኣያ። ፍጥነት ኢና። ከይዳ ግዜ ምሽ? የሱስ ጎይታ ኣለና ኢና ምሽ? ስለዚ እንታይ ኢና ዘለና? ሓድነትና፣ ኣገልገልትኻ ኣኽብር፣ ምእመንካ ኣኽብር። ንሓደ እንታይ ኢሉ? ካብዚ ካባኻትኩም እንታይ ዝገብር? ንማንም ክትንዕቅዎ የብልኩምን። ማንም ክትንዕቅዎ የብልኩምን። ዳዊት እስኪ በሉ፣ ኣቢጋይል እንታይ ገራቶ? መን እያ ሚካል እንታይ ገራቶ? ንዒቓቶ። ዋ፣ ንሳ ስለ ዝሓንተ ንዒቓቶ። ንሰብኣይ ክትንዕቆ ሰበይቱ ጥራይ። ካልእ ኣይንዕቕን። ዋላ ንጉስ ሃይለ ስላሴ ከምኡ ዝበሎ እንታይ ይበሃል? ሕጂ ንዕኡስ ንዒቓቶ። ብልባሲ እሱ እኮ ኣብ ዓይኒ ሰብ ክቡር እኮ እዩ። ኣብ ዓይኒ ሰብ ስጋ እዩ ክቡር። ንጉስ እዩ በቃ ከመይ ዝመሰለ በቃ ማለት ኩሉ ሰብ ዘፍርሕ ሰብ እዩ። ግን ምስኣ ስለ ዝውዕል ምስኣ ስለ ዝሓድር ንዒቓቶ። ድሓር፣ ንስኻሲ ቀሊልካ ኢላቶ፣ ቀሊልካ፣ ቀሊልካ፣ ቀሊልካ ኢላቶ። ድሓር እግዚኣብሔር ግን እንታይ ገይርዋ መጨረሻ? መኻን ገይርዋ። መኻን ማለት ተሰቢራ። ኣይኮነን ይብለና። ዝኾነ ሰብ ተኸብሮ ኢና፣ መንፈስ ኣምላኽ ኣብ ዘለዎ ሰብ ክንዕቆ የብልና። እሱ ናይ ጎይታ እዩ። ኣሜን ዶ ብራዘሪ? ብመልክዕ ኣምላኽ፣ ብምስሊ ኣምላኽ እንታይ ዝገበረ? ዝተፈጥረ እዩ። ንሰብ ኣኽብሩ ክትከብሩ ኢኹም። ንሰብ ኣኽብሩ፣ ንስኹም ከዓ ክትገብሩ ኢኹም፣ ክትከብሩ ኢኹም። ንቅዱሳን ኣኽብሩ፣ እግዚኣብሔር ድማ ከኽብረኩም እዩ። ስለምንታይ? እግዚኣብሔር ልዕል ዘብል፣ እግዚኣብሔር ድማ ትሕት ዘብል። ስለዚ ንኩሉ እንታይ ክትገብሮ፣ ከምቲ ኣምላኽ ዝበሎ ክትቅበሎ ክትክእል ኣለካ። ኣንብብለይ፣ ፊልጵ 2:1። ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኾንኩም ሓደ ብምሕሳብኩም ሓጎሰይ ምልኡ፣ መልኡ። ብሓንቲ ሓሳብ ምዃንኩም፣ ብሓንቲ ፍቕሪ ምህላውኩም፣ ብሓንቲ ነፍሲ ምዃንኩም እዚ፣ ሓደ ብምሕሳብኩም ሓጎሰይ ምሉእ እዩ። ክብሪ ንእግዚኣብሔር ይኹን። ርእይዎ እሞ እንታይ ይብሎ ኣሎ? መሊኡ። ኦኬ፣ ሶሪ፣ መሊኡ። ስለዚ ሃዋርያ ጳውሎስ ብሓንቲ ሓሳብ ብምዃንኩም፣ ሓደ ሓሳብ ምህላውኩም፣ ሓደ ፍቕሪ ምህላውኩም፣ ብሓደ ዕላማ ምህላውኩም፣ ብሓንቲ ነፍሲ ምህላውኩም። ነፍሲ ማለት ምስ ፍልጠት ተተሓሓዘ እዩ፣ ምስ ኩሉ ሓሳባት ተተሓሓዘ እዩ። ስለዚ ሓደ ብምሕሳብኩም እዚ ሓጎሰይ እንታይ እዩ? መሊኡ። ስለዚ እግዚኣብሔር ይመስገን፣ ኣሜን። ርእይዎ፣ ፊልጲ ብኩሉ ነገር ሃዋርያ ጳውሎስ ተራእዮ መለክዒታቶም እዚ፣ እቲ ናይ እግዚኣብሔር ነገር ሒዞም ብኩሉ ሪም ሰብሮም እዚ ብሓንቲ ነፍሲ፣ ብሓንቲ ሓሳብ፣ ኩሉ ዓይነት እንታይ ብኩሉ ፍቕሪ ብምህላዎም እዚ ንጳውሎስ ከዓ እንታይ ገይርዎ? ክሕጎስ ገይርዎ። እግዚኣብሔር ይመስገን፣ ኣሜን ብራዘሪ። ስለዚ ቤተክርስትያን በብዝመፀ ዝባረኽ እቲ ኣባና ዘሎ ፍቕሪ፣ ኣባና ዘሎ ሓድነት፣ ኣባና ዘሎ ምክብባር፣ ኣባና ዘሎ ራእይ፣ ኣባና ዘሎ ምሕንፃፅ፣ ኣባና ዘሎ ንቕድሚት ምግስጋስ ምፍራይ ርእዩ እግዚኣብሔር ብዙሓት ሰባት ኣብ ዝብሉ ከመስግኑን ከድንቕዋን ክሓብርዋን ዝኽእሉ እግዚኣብሔር ይመስገን። ኣሜን። ስለኻትኩም ኢሉ ማሲ፣ ብርሃንኪ መፂልኪ እሞ እንታይ ግበሪ? ተሲ ብርሂ። እስኪ ኣነ ብርሃን ዓለም እየ እስኪ በሉ። እስኪ ድገሙለይ፣ ኣነ ብርሃን ዓለም እየ። እስኪ ኣነ ብርሃን ዓለም እየ። ተስየ ክበርህ ይግባኣኒ እዩ። ኣብቲ ብርሃን ደው ክብል ይግባኣኒ እዩ። ኣሜን ብራዘሪ። ኣብቲ ብርሃን እንተለና ጸልማት የለን። እግዚኣብሔር ይመስገን። ብርሃን ኣብ ዘለዎ ሓድነት እንታሎ ሓርነት ኣሎ። እስኪ ሓርነት ኣሎ በሉ። ሓርነትኩም ክውሰድ የብሉን። እቲ ሓርነትኩም ንማንም እንታይ ይግበሮ ኢሉ ኣይዘርፎ ኢሉና ኣሎ። ሓርነትካ ክዝረፍ የብሉን። ሰይጣን መፂኡ ክዝርፎ የብሉን። ስለዚ ኣብ ንሕድሕድና ዘለና ምግዝዛእ ምክብባር እንተሎ ኩሉ ግዜ ሕጉስ ሰብ ኢኻ ትኸውን። ኣይትጉህን ኢኻ፣ ኣይትሓዝን ኢኻ። ዋው፣ ኢየሱስ ጎይታ እዩ። ኣሜን። እንተ ከቢርካ ክትከብር ኢኻ፣ እንተ ብስጋ ተኣቲኻ ድማ ውርደትካ ክትጸግብ ኢኻ። ስለዚ ንማንም ሰብ ካብ ዝዓበየ ስጋብ ዝነኣሰ፣ ካብ ዝደኸመ ስጋብ ዝበርትዐ እንታይ ግበር? ትሕትናኻ ብኹሉ። ዳንኤል ኢሉ፣ ካብታ ርእስኻ ኣብ ቅድሚ ኣምላኽ ዘትሓትካላ መዓልቲ እግዚኣብሔር ንጸሎትካ እንታይ ገይርዎ እዩ? ሰሚዕዎ እዩ። ረእይዎ፣ ኣብ ቅድሚ ኣምላኽ ትሕት ኢልና ብኹሉ ነገር። የሱስ ሲ፣ ኣነ ጎይታኹምን መምህርኩምን ክንሰይሲ ኣእጋርኩም እንታይ ገበርኩ? ሓጸብኩ ኢልዎ። ሓቀይ? ረእይዎ እሞ እገሩ ሳይቀር ሓጺቡ። ስለዚ ንስኻትኩም ድማ ሕጂ ብዙሕ ነገር ኢና ንሪኦ። እቲ ሓደ ምልክት ትሕትንኡ፣ እቲ ካልኣይ ናይ ፍቕሪ፣ በቃ ፈቃር ከም ዝኾነ፣ ኣብኣቶም ሲ ዘለዎ ፍቕሪ ሲ ማዕረ ክንደይ ንግባሮም ትሒቱ ከም ዝሓጸበ፣ ንስኻትኩም ድማ ኢሉ ሲ ጽባሕ ከምኡ ግበሩ ኢሉ። ሓቂ ክበሉ ገይሩ ግበሩ ኢሉ። ጽባሕ ሕጂ እዚ፣ እንታይ ግበሩ ኢሉ? ጽባሕ ግን እንታይ ግበሩ? ከምኡ ግበሩ። እግዚኣብሔር ይመስገን። ኣሜን ብራዘሪ። ስለምንታይ ኣብ ንሕድሕድና ብምግላጽ ፍቕሪ ብኸመይ ትገልጾ ተኢልና፣ ፍቕሪ፣ ከምዚ እንታይ ይበሃል? ድቡቕ ነገር እንድሕር ኮይኑ፣ እንታይ ይበሃል? ካብ ድቡቕ ፍቕሪ ሲ እንታይ ይበሃል ምስላ ኣሎ? ኣብ ገለ ምድቢ ኣሎ። ካብ ድቡቕ ፍቕርስ እንታይ ይሓይሽ ኢሉ? ተግሳጽ እንታይ፣ ተግሳጽ ዋላ ሳይ ይበልጽ ኢሉ ኣሎ። ተግሳጽ ይበልጽ ኢሉ ኣሎ። ሕቡእ ፍቕሪ ኣሎ፣ ዘይግለጽ ነገር። በቃ ፍቕርኻ ክትገልጽ ኣይትኽእልን። ግን ፍቕርኻ ኢኻ ትገልጽ። ኢየሱስ ኣብ መስቀል እዩ ፍቕሩ ገሊጽዎ። ግሉጽ እዩ ፍቕሩ። እግዚኣብሔር ይመስገን። ኣሜን ብራዘሪ። ስለዚ፣ እዚ ዓይነት መንፈስ ክንሕዝ ክንክእል ኣለና። ውሽጥና እተሓለወ ክኸውን ኣለዎ። ስለዚ እንታይ ኢልና ኣሎ? ቀጽሪ ዘብርስ ክበሉ፣ ድገሙለይ፣ ቀጽሪ ዘብርስ ክበሉ፣ ተመን ይነኽሶ። ስለምንታይ ተመን ይነኽሰካ? ቀጽሪ እንድሕር ኣፍሪስካ፣ ሓርነትካ እንድሕር ኣለ፣ ኣብ ክልል መንፈስ ኣምላኽ ዘይትነብር እንድሕር ኮንካ፣ ኣብቲ ሓጹር ናይ እግዚኣብሔር ዘይትነብር እንድሕር ኮንካ፣ ብዝተፈላለየ መንገዲ ካብቲ እግዚኣብሔር ህልውና እንድሕር ወጺኻ፣ ተመን ይነኽሰካ። ምኽንያቱ እንታይ ኢሉ? ኣነ ንቐጽረይ የልዕሎ ኢሉ። እሱ ድማ እንታይ ይኸውን? እሾኹን ዳንዴሩን የብቁል ኢሉ። ስለዚ እግዚኣብሔር ቀጽርና፣ ኣብ ትሕቲ ቀጽሪ ኣምላኽ ክንነብር ክንክእል ኣለና። ኣብ ትሕቲ ሓለዋ እግዚኣብሔር ክንነብር ክንክእል ኣለና። ምኽንያቱ መንፈስ፣ ነቲ ሕብረት መንፈስ ክንታንግሮ ክንክእል ኣለና። ኣጽኒዕና ክንሕዞ ክንጋደል ክንክእል ኣለና። እስኪ ሓንቲ ኣንብበለይ እሞ ኣብ ዓቀይታይ ትብል ኣላ ኣብ ናይ ጢሞቴዎስ። ዓቀይታይ ሲ ነቲ ዝዓቀዮ፣ ንዕኡ ንኽሐጉስ ብዝኾነ መናብሩ እንታይ ይገብር ኢልና ኣሎ? ኣይጠላለፍን። ኣብ ካልኣይ መስለኒ። ካልኣይ ምዕራፍ 2 ገለ ተዘይተጋግየ፣ ምዕራፍ 2፣ ካልኣይ ጢሞቴዎስ ምዕራፍ 2። ሓግዝዎ። ወይ 6 ወይ 2 ይኹን። ኦኬ፣ ካልኣይ ጢሞቴዎስ። ካልኣይ ጢሞቴዎስ ምዕራፍ 2 ፍቕዲ 4። ጥራሕ ኣንብብለይ። ዓቀይታይ ናብ ኲናቱ ከይደቁስ ነቲ ድገሚ። ዓቀይታይ ናብ ኲናቱ ከይደቁስ፣ ከይዱስ፣ ከይዱስ። ያ፣ ዓቀይታይ ናብ ኲናቱ ከይዱስ ነቲ ዝዓቀዮ ምእንቲ ክሰምሮ ኢሉ ብናይ መናብርኡ ዝጠላለፍ የልቦን። ረእይዎ፣ ዓቀይታይ ማለት ወታደር ማለት እዩ። ኣረ፣ ዓቀይታይ ማለት ሲ ነቲ ዘዕቀዮ ነገር መታን እንታይ ይገብር? መታን ክሐጉስ ሲ ብናይ መናብሩ እንታይ ይገብርኒ? ኣይጠላለፍን። እስኪ ይጠላለፍኒ ይበሉ። ንሕና ናይ መን ዓቀይታይ ኢና? ናይ ክርስቶስ ዓቀይታይ ኢና። ስለዚ ብዝኾነ ልብና እንታይ ክኸውን የብሉን? ክጠላለፍ የብሉን ማለት እዩ። ሓሳባትና ክጠላለፍ የብሉን። ስለዚ ክትመጹ ከለኹም፣ በቃ ሕጉሳት ኮንኩም ክትመጹ፣ ንዝኾነ ነገር ካብ ዝኾነ ይኹን እንታይ ግበሩ፣ ሓራ ኮንኩም ውጹ። ስለዚ ሓርነትኩም ሓልዉ፣ እግዚኣብሔር ይመስገን። ስለዚ ሓራ ወጺና ኢና። እስኪ ሓራ ወጺአ በሉ። ሓርነተይ ከዓ እንታይ ክገብሮ ይግባእኒ? ንሓርነተይ ክሕልዎ ይግባእኒ፣ እግዚኣብሔር ይመስገን። ስለዚ እቲ ሓርነተይ ድማ ብኸመይ ክሕሎ ተኢልና? ኣብ ንሕድሕድና ዘለና ምግዝዛእ፣ ምክብባር፣ ምስምማዕ፣ ምድምማጽ እዩ፣ እግዚኣብሔር ይመስገን። እንተ ዘይንደማመጽ እንድሕር ደኣ ኮይና፣ እንተ ዘይንሰማማዕ ኮይና ግን ብዙሕ እዩ። እንታይ ይብሉ? ጣንጡ ንጥፋእሲ ዕያር እንታይ ግበር? ድፈን። ሄሎ? ዕያር እንታይ ማለት እዩ? ዕያር እንታይ እዩ? ዕያር እንታይ ማለት እዩ? ዕያር እንታይ ማለት እዩ? ውላድ። ኣነ ዕዋር ኣይኮንኩን እኮ። ዕያር። ዕያር ግሲ ዕያር ግዳ ትብል። ዕያር ግዳ ኣብዚ ጽቡቕ ዘይኮነ ነገር። ዕያር ግሲ ጣንጡ ኣበይ ይፈሪ? ኣብ ማይ ዘሎ ዝተዓቑረ ነገር። ንዑ ድፈኖ እሞ ተኣክብር እያ፣ ጣንጡ ጠፊኡ። ተዓቁር ማይ ድሕር ደየሎ ኮይኑሲ፣ ጎዳጉዲ ዝኾነ እሱ እንታይ ዝኾነ፣ ንዑ ድፈኖ ተኣክብር፣ ጣንጡ ድማ እንታይ ይገብር? እጥፍ። እግዚኣብሔር ስሙ ይባረክ። ስለዚ ንሕና ድማ ነቲ ጸላኢ ክጥቀመሉ ዝኽእል ነገር እንታይ ክንገብሮ ክንክእል ኣለና? ክንዓጽዎ ክንክእል ኣለና። ነቲ ኣፍ ደገ ናይ ጸላኢ ክንዓጽዎ ክንክእል ኣለና። ስለዚ ካብ ነዊሕ ምጉያይሲ ክሳብ እንታይ ይብሉ? ክሳብ መዓት። ስለዚ ናይ እግዚኣብሔር ነገር ሒዝካ እዩ። ብስም የሱስ ስለ ዝበልካ እተስልጥ ማለት ኣይኮነን። ኢየሱስ ውግኡ ኣብ ምንታይ እዩ? ኣብ እግዚኣብሔር ደው ምስ ትብል ኢኻ ምስ ኣምላኽ ክትዋጋእ ትኽእል። ውግእ እግዚኣብሔር ክትዋጋእ ትኽእል ማለት እዩ። ስለምንታይ ደቂ እስራኤል ተሳዒሮም ኢልኩም ትሓስቡ? ደቂ እስራኤል ምስ ኢያሱ ወጺኦም እዮም። ሓቂ ናብ ውግእ እግዚኣብሔር ተዋጊኦም እዮም። ግን እንታይ ኮይኖም? ኣብ ቅድሚ እግዚኣብሔር ተሳዒሮም። ስለዚ ኣብ ማእከልኩም እንታይ ኣሎ ኢልዎ? ሕርሚ ኣሎ ኢልዎ። ሕርሚ ኣሎ። ስለዚ ውግእ እግዚኣብሔር ምስ እግዚኣብሔር ደው ምባል እዩ። እስኪ ውግእ እግዚኣብሔር እስኪ በሉ። ምስ እግዚኣብሔር ደው ምባል እዩ። ብስም የሱስ ምባል ጥራይ ኣይኮነን። ንሱ ናይቲ ኣባኻ ዘሎ እምነት ኢኻ ትዛረብ ጥራይ። ስለዚ ምስ ኣምላኽ ደው ተልካሲ፣ እዚ በቃ ረእይዋ፣ ሲምፕል። ዘረባ የድልን እዩ። ምስ ኣምላኽ ደው ተልኩምሲ ንውግኦም እንታይ ክገብሮ እዩ እግዚኣብሔር? ባዕሉ ክዋግኦ እዩ። በኢየሱስ ስምሲ ብዙሕ ቃላት ኣየድልየካን እዩ። ብዙሕ ቃላት ኣየድልየካን እዩ። ስለዚ፣ ዳርጋ ገሊጸ ሓሳባተይ። ጴጥሮስ ናይ መጨረሻ፣ ጴጥሮስ፣ ቀዳማይ ጴጥሮስ ምዕራፍ 3፣ 3 ካብ 8 እስካብ 9 ዘላ፣ ወሊኹም ከዓ ሮሜ 12 16 ራእይ። ኢየሱስ ጎይታ እዩ። ኣዎ። ሕጂ እቲ ቀንዲ ዕላማ እቲ ፎከስ ክንገብረሉ ዘለና እንታይ እዩ ዘለኹ? ኣብ ንሕድሕድና እንታይ ንግበር? እንታይ ንግበር? ሓድነትና ኣኽቢርና እንታይ ንግበር? ንሓዝ። ምስ ኣምላኽ ዘለና ርክብ፣ ሕጂ ኣነ እኮ ይግድሰኒ እዩ፣ ኣምላኽ ጥራይ ዝግድሰኒ እንተልካሲ፣ ኪድ ኣምላኽ ኣተለካ። ንዓ፣ ነቲ ምሳኻ ዘሎ ሓውካ ዘየፍቀርካስ፣ ንዓይ ንእግዚኣብሔር ተፍቅር ተልካ ሓሳዊ ትብለካ። ሓሳዊ። ምኽንያቱ መጽሓፍ ቅዱስ መለክዒታት ኣለዎ። ስለዚ እንታይ ክንገብር ኣለና? በቃ ፍቕርና ክንገልጽ ክንክእል ኣለና። ብተኻእለ መጠን መንፈስና ክንሕሉ ክንክእል ኣለና። ኣእምሮና ክንሕሉ ክንክእል ኣለና። በቃ ኣብ ኣምላኽ ክንህሉ ክንክእል ኣለና። ሽዑ ምስ ኣምላኽ ደው ምስ በልና፣ እግዚኣብሔር ምስ በልና፣ እግዚኣብሔር ባዕሉ እዩ ዝዋጋእ። እግዚኣብሔር ባዕሉ እዩ ዝዋጋእ። እግዚኣብሔር ይመስገን። ዳዊት ሲ ንኣምላኽ እንታይ ይብሎ? ኣብታ ዳዊት ኩሉ ግዜ እንታይ ይኸውን? ኣብቲ ሓጢኣት ዝገበሮ ግዜ ይሰዓር ነበር። ኣብ ምስ እግዚኣብሔር ደው ዝበለ ድማ እግዚኣብሔር እንታይ ይገብሮ ነሩ? ንውግኡ ቀልጢፉ ይወጽእ ነሩ። ሓቀይ? ስለዚ ምስ ኣምላኽ ደው እንተኢልና እግዚኣብሔር ባዕሉ እንታይ ይገብረና? ሓደ ቀዳማይ ጸላኢ ትብዓትና እዩ ዝውሰድ። ቀዳማይ ነገር ትብዓትና እዩ ዝውሰድ። ብፍላይ እንድሕር ሳይ ኣብቲ ናይ ኣምላኽ ዘይሃለና ውግእ ምስ ጀመርና ትብዓትና እንታይ ይገብር? በቃ ፍርሃት እዩ ዝመጽእ ኣብ ውሽጥና። ፍርሃት፣ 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 ፍርሃት ከዓ እንታይ እያ? ውድቀት እያ። ስለዚ ኩሉ ግዜ ኣምላኽ እስኪ በሉ፣ ትብዓተይ እስኪ በሉ፣ ጽድቀይ እስኪ በሉ፣ ጉልበተይ እስኪ በሉ፣ ንውግአይ ዝዋጋእ ንሱ እዩ። ትብዓት ኣዝዩ ኣገዳሲ እዩ። ተባዕ ሰብ እንድሕር ደኣ ኮንካ ኣብ ውግእ ሰባት እንድሕር ደኣ ተባዓት ኮይኖም ኣብ ዋላ፣ በርጌድ ምልእቲ ዋላ በቀለ ንምሉእስ እንዳ ሓይሊ ምልእታት ክገብራ ትኽእል ኢኻ። ክትፈጥር እያ። ብትብዓት ዝፈጽምዎ ጅግንነት ኣለዎ ሰባት። ካብ ማእኸል ወተሃደር ሲ ሓደ ጅግና፣ ክልተ ጅግና እንድሕር ኣልዮም ሲ ካብ በቀለ ንምሉእ ወይ ካብ ሓይሊ ምሉእ ሲ ኣጥፊኦም ይመጹ። ግን እንታይ ኢልና? ተባዕ ውሳነ ምውሳን ማለት እዩ። ውሽጥና ትብዓት ክምላእ ኣለዎ። እግዚኣብሔር ይመስገን። ኣሜን። ብራዘይ፣ ጸላኢ እስኪ በሉ፣ ከፋፊሉ ኣይገዝኣንን እዩ። ኣሜን። ብራዘይ፣ ከፋፊሉ ክገዝኣና የብሉን። ከፋፊሉ ክመቓቕለና የብሉን። እተኸፋፈለት ከተማ ሓይላ ብትን ዝበለ እዩ። እተመቓቐለት ከተማ ትበታተን፣ ትበላላዕ፣ ትጠፋፋእ። ንሕሪ ኢልካ ኹናት ድማ ከቢድ እዩ። ቅዱሳን ክበኣሱ ከለዉ ብጣዕሚ እዩ ከቢድ እዩ። እ? ኲናት ሲ ኣበይ ይኸብድ? ጭካኔ ኣበይ ይኸብድ? እስኪ ኲናት ኣበይ ይኸብድ? ብኖርማል ኲናት። ኣብ ንሕድሕድካ ኲናት ይኸብድስ፣ ካብ ሓንቲ ሃገር ምስ ሓንቲ ሃገር ኲናት ክገጥም ከሎ። ኣብ ንሕድሕድካ ቆልዓ እውን ኣይተርፍን። ጭካኔ ዘለዎ ኲናት ኢኻ ትገጥም ማለት እዩ። ሕድሕድ ኲናት እቲ ዝኸፍአ ህልቂት ናይ ወዲ ሰብ እዩ። ተረዲኡኒ? ብጭካኔ ኢኻ ትቀታተል ማለት እዩ። ካልኣይ ከዓ፣ ክትቃተል ከለኻስ ከምዚ፣ ቦታኻ ሒዝካ ኣይትኾንን። ንሕድሕድካ ስለ ዝኾነ እቲ ቦታ ኩሉ ከዓ እንታይ ትገብሮ ኢኻ? ትፈልጦ ኢኻ። ስለዚ ኣብ ንሕድሕዱ ቅዱሳን ክባእሱ፣ ኣብ ንሕድሕድና እንታይ ዝበሃል ክንከውን የብልናን። እግዚኣብሔር ይመስገን። እምበር ለይታ ናይ ኣይ ከም በልካ እዚኣ ሮሜ ኣዎ፣ 16:16 ወላ ሓንቲ። 10:16፣ ጴጥሮስ ሓዛ ድማ የንብባ ገለ። ጴጥሮስ ሓዛ። ሰለስተ፣ ሰለስተ እንደ ኢልና። ኣዎ፣ ሸሞንተ ትሽዓተ። ያ። እምበል ሙሻ። ንሓድሕድኩም ሓንቲ ሓሳብ ሕሰቡ። ንሓድሕድኩም ሓንቲ ሓሳብ ሕሰቡ። እስኪ ሓንቲ ሓሳብ በሉ። ሓንቲ ሓሳብ። እሱ ድማ ክርስቶስ እዩ። ኣሜን። ንሓድሕድኩም ሓንቲ ሓሳብ ሕሰቡ። ሕጂ እንታይ ኢና ዘለና? መንፈሳዊ ስዕረት መታን ክስዕሩሲ ንሕድሕድኩም እንታይ ግበሩ? ሓንቲ ሓሳብ። ሰብ ፊልጵ እንታይ ኮይኖም ኢልና? ብኹሉ ብሓንቲ ነፍሲ፣ ብሓንቲ ሓሳብ፣ ብሓንቲ ፍቕሪ፣ በቃ ብኹሉ ሓደ ስለ ዝኾኑሲ ሓጎሰይ እንታይ ገይሩ ኢሉ? መሊኡ። ወይ ከዓ ሓጎሰይ ደስ ኢልዎ እግዚኣብሔር ይመስገን። ስለዚ ኣብዚ ከዓ ሃዋርያ ጳውሎስ ኣይኮኑ ኢሎም ኣሎ፣ ንሕድሕድኩም ሓንቲ ሓሳብ ሕሰቡ። እስኪ ሓንቲ ሓሳብ በሉ። እንታይ ኢና ንሓስብ? እስኪ ንሓድሕድና እንታይ ኢና ንሓስብ? እ? ኣለና ዶ የለና? ንሕድሕድና እንታይ ኢና ንሓስብ? እንታይ ኢና ንሓስብ ንሕድሕድና? ነቲ ኣብ ላዕሊ ዘሎ ሞይትኩም ተሲኹም እንድሕር ደኣ ኮንኩም ኢሉና ኣሎ ኣብ ቆሎሴ ሓቀይ። ሞይትኩም ተሲኹም እንድሕር ደኣ ኮንኩም እዚ ህይወትኩም ድማ ኣበይ ኣላ ኢሉ? ኣብ ክርስቶስ ኣላ። ስለዚ ኢልና ነቲ ኣብ ላዕሊ ዘሎ እንታይ ግበሩ? ሕሰቡ። ሓሳባትና ኣበይ ክኸውን ኣሎ? ኣብ ላዕሊ ክኸውን ኣሎ። እግዚኣብሔር ይመስገን። ወይ ከዓ ናብቲ ጀማርን ደምዳምን ዝኾነ ክርስቶስ እንታይ ግበሩ? ጠምቱ ከዓ ኢሉና ኣሎ። እግዚኣብሔር ይመስገን። ስለዚ ብዘሎ ጥበብን ብዘሎ ፍልጠትን ኣብ ክርስቶስ ተሰዊሩ ስለ ዘሎ ነቲ ኣብ ላዕሊ ዘሎ ሕሰቡ። እግዚኣብሔር ይመስገን። ኣብ ላዕሊ ዘሎ እዩ ዝበሉ እግዚኣብሔር ይመስገን። ኣሜን። ብራዘሪ ኣታ ምስከና እኮ፣ መዓት ሓርነት እኮ እዩ ዘሎ። ሳፕራይዝ። እ? ኦባይ ክብሪ ንኣምላኽ ይኹን። እ? መዓት፣ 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 መዓት። ሕጂ ኣብዚ፣ ከም፣ እንታይ ኮይና ንነብር ኣለና? ከም ሓደ ናሹ ዓርግን መልኣኽ መጺኦም፣ ኦ፣ ክስቶ እኮ ዓብዲ ሓን መጻኺ። ኣብ ምድሪ ተኣማኒተይ፣ ኣምላኸይተይ፣ ሰጋዲተይ፣ መላእኽቲ ኸዓ፣ እልል ክብሉ፣ እልል ክብሉ እዮም። ዋላ ትግርኛ እኮ እልል ክብሉና፣ ዋላ ብእንግሊዝ ትግርኛ፣ እንታይ ቋንቋ ዘሎ ይብለና፣ ቋንቋ ሰማይ፣ ወሃበና ግን ይኸውን ሽዑ። እሱ ንዑ ዝጨንቆ ነገር ስለ ዘለ። ግን ከም ሓደ እንኳዕ ደሓን መጻኻ ተባሂልካ ክትመጽእ እግዚኣብሔር ይመስገን። ዘይሕብር ዘይብሎም፣ መንቅብ ዘይብሎም ኣብ ሰማያት ኮይና ንእግዚኣብሔር እንታይ ክንገብሮ ክንክእል ኣለና? እስካብ መጨረሻ ክንከይድ ኣለና። እግዚኣብሔር ይመስገን። እስካብ መንቅብ ዘይብለይ እስኪ በሉ፣ ዘሕፍር ዘይብለይ እስኪ በሉ። ኣብ ክርስቶስ ሓንቲ ሓሳብ እየ ዝሓስብ። ሓሳባትና ድማ ኣበይ ይኹን? ኣብ ላዕሊ። ኣሜን። ሞይትኩም ተሲእኩም እንድሕር ኮንኩም፣ እዚ ህይወትኩም እንታይ ምስ ክርስቶስ ተሰዊራ ኣላ እሞ፣ እቲ ብላዕሊ ዘሎ እንታይ ግበሩ? ሕሰቡ። እግዚኣብሔር ይመስገን። ስለዚ ሕድሕድኩም ሓንቲ ሓሳብ ሕሰቡ። ስርማይ በየናይ? ነቲ ላዕሊ ዘሎ ሕሰቡ። እግዚኣብሔር ይመስገን። ኣሜን። ብርሃን ኣነ እስኪ በሉ፣ ነቲ ኣብ ላዕሊ ዘሎ እየ ዝነብር እስኪ በሉ። ነና ክብሉ ዘሎ ኣብ ምድሪ ከለኹ ነቲ ናይ ምድሪ እንድሕር ትነብሩ ኮንኩም፣ እዚ ኢየሱስ እንታይ ኢሉ እዚ፣ ኩሉ ህይወቱ ኣነስ ኢየሱስ የገርመኒ ሓደ ሓደ ግዜ። ዋላ ሎም እዮም ዝገርሙኻ ግን፣ ምሻሎ ህይወቱ ሲ ኣብዚ ምድሪ ሲ ዋላ ሓንቲ ብዛዕባ ምድሪ ሲ ሓሲቡ ኣይፈልጥን እዩ። ኣነ ናብ ኣቦይ እንታይ ክገብር እየ ነይሩ? ክኸይድ እየ። ኣነ ናብ ኣቦይ እንታይ ክገብር እየ? ክኸይድ እየ። ትምኒትን ሓሳባቱን ድሌቱን በቃ እቲ ሃረርቱ እንታይ ነይሩ? ናብ ኣቦይ ክኸይድ እየ ነይሩ። ኢየሱስ ክርስቶስ ጎይታ እዩ። ካብዚ ኣነ በቃ፣ ንዑ ሲ ምኻድ ጳውሎስ እንታይ ኢሉ? ኣነ ተኸድኩ ካብኣኩም እንታይ ይገብረኒ? ይሕሸኒ ኢሉ። ኣሜን ዶ ብራዘር? እሱ ቦታ ሓርነት እዩ። በኢየሱስ ስም ዝብሎ ነገር የለን። እንታይ ኢሉ ፓስተር ሄኖክ ቀደም ሲ? በሰሜን ያለው ዘንዶ ተተባሂሉ፣ ሰሜን ማለት ኤርትራ ማለት እዩ። ኩሉ ሰብ እንታይ ዝገብር ኢሉ? ምኽንያቱ ካብ ደርጊ፣ ካብ ሃይለ ስላሴ ይኹን፣ ካብ ደርጊ ይኹን፣ ዋላ ክስታይ ይኹን ሲ፣ ንሰሜን ገጹ ኲናት እንድሕር ኮይኑ ሲ፣ ዝኾነ ናይ ኢትዮጵያ ሰብ እንታይ ይገብር እዩ? ኣይምለስን እዩ። ከምኡ እዩ ናቶም፣ ከምኡ እዩ ዝበሃል ኣብቲ ናይ ኣምሓራ ማለት እዩ። ሕጂ በሰሜን ዘንዶ ከምዚ ይገብር፣ ብሰሜን ይረኣየኒ ኣሎ ድሕር ኢሉ ሓደ ፓስተር፣ ኩላ ሰብ እያ እንታይ ትገብር ኢሉ፣ ኩሉ ሰብ ይትስእ። በኢየሱስ ስም ብሰሜን ዘለኻ ናይ ሞት መንፈስ። ሕጂ ኢየሱስ ክርስቶስ ጎይታ እዩ። ስለምንታይ? እቲ ንዕኦም በቲ ክሳይ ዝረኣይዎ ሲ ስለ ዘይምለሱ ናብ ገጾም ድሕር ኮይኖም፣ ገበል ኢሎም እዮም ዝሓስቡ። ስለዚ እግዚኣብሔር ስሙ ይባረክ። ስለዚ ኩሉ ግዜ እንታይ ክንኮን ኣለና? ውግእ እግዚኣብሔር እናተዋጋእና ሓሳብ እግዚኣብሔር ኣብቲ ሓሳብ ክርስቶስ ክንህልዎ ክንክእል ኣለና። ኣብ ቦታና እንተዘይሃሊና፣ እቲ ቦታና ኳቕሲና ክንሪኦ ኢና። ግን ቀንዲ እዚኣ ድለ ዘሎ ኣብ ንሕድሕድና ዘለና ምግዝዛእ፣ ምክብባር። በቃ ጸላእሲ እንታይ ክትገብረሉ የብልካ፣ ስፍራ ክትረኽበሉ የብልካ። ኣንበለይ መምሻ ወዳእያ። እሺ። ሮሜ ምሽ ሓቂ? እዋ። ንሓደርኩም ሓንቲ ሓሳብ ሕሰቡ፣ ምስቶም ታሕቶት ትሕት በሉ እምበር ኣብቲ ልዕል ዝበለ ነገር ሓሳብኩም ኣይተውድቑ። ራእይዎ፣ ንሕድሕድኩም ሓንቲ ሓሳብ ሕሰቡ፣ ምስቶም ትሕታት ከኣ እንታይ ግበሩ? ትሕት በሉ። ኣብቲ ልዕል ዝበለ ልብኹም እንታይ ግበሩ? ኣይተውድቑ። እታ ናይ ፊልጵስዩስ ናይ፣ እንታይ ድማ? ራእይዎ፣ ልብና ምስቶም ትሕታት ትሕት ክንብል ክንክእል ኣለና። ኣሜን፣ ብርሃዘይ። ራእይዎ፣ ንዝወደቐ ሰብ፣ እስኪ፣ እዚኣ እስኪ፣ ኣብለይ። ሩት ሲ እንታይ ትገብር ነራ? እስኪ ዝወደቐ እስኪ በሉ። ትቐርብ ነራ። ሓቀይ? እቲ እኽልስ ከም ሰብ ጌርኩም ተረድእዎ። ዝወደቐ እንታይ ትገብር ነራ? ተልዕል። እቲ ተበለ ኣይኮነትን ትጠርንፍ ነራ። ዝወደቐ ነገር። ስለዚ ልክዕ ከምኡ ጌርና ንስኣሎ። እግዚኣብሔር ድማ እንታይ ገይርዋ? ካብ ዝወደቐ ናብ ምልዓልሲ ናብቲ ዝለዓለ ክብሪ ምጽዋዕ እግዚኣብሔር ይመስገን። ስለዚ ትሕት ኢልና ምስቶም ትሑታት፣ ትሑታት፣ ምስቶም ክሳይ፣ በቃ ምስ ኩሉ ሲ፣ በቃ፣ ምስ ኩሉ ኩሉ ኮንኩ ኢልዋ ሃዋርያ ጳውሎስ። ምስቶም ሕጊ ዘለዎም ሕጊ፣ ምስቶም፣ ብክርስቶስ ዘለዎም፣ ናይ ክርስቶስ፣ ምስቶም ካልኦት ካልኦት ሲ፣ ብኩሉ ንክርስቶስ ክረብሕ ስንታ ኮንኩ ኢሉ፣ ኩሉ ኮንኩ ኢሉ እግዚኣብሔር ይመስገን። ኣሜን ንብራዘይ። ኩሉ እንተዘይከኣልና ሲ፣ ብተኻእለ መጠን ግን እንታይ ንክኸውን ኣለና? ውሽጥና ክንሕሉ ክንክእል ኣለና። ገዛእ ርእስና ክንሕሉ ክንክእል ኣለና። ሓደ ሓደ ግዜ፣ ክንሽገር ንኽእል፣ ዓቕሚ ዘይብልና ክንከውን ንኽእል፣ ስጋብ ዓቕምና እናደልደለ ዝኸይድ። ግን ናብኡ እንታይ ንግበር? ብሓሳባትና ርዱኣት ንኹን፣ እግዚኣብሔር ይመስገን። ከምዚ ዓይነት ክኸውን ኣለኒ ኢልና ንቕድሚት ክንግስግስ ክንክእል ኣለና። ሓሳባትና እናዕበና ክንክእል ኣለና። ነቲ ዝሓዝናዮ ነገር፣ ንእሽተይ ነገር፣ ብኣ ጥራይ እኹል ኢልና ኣይንእመን። ታዲያስ ነቲ መጽሓፍ እናረኣና፣ ነቲ ጽሑፍ እናንበብና ሲ፣ ኣነ ኸኣስ ናብዚ ክቕየር ክኽእል ኣለኒ ኢልና ብሓሳባትና ርዱኣት ንኹን። ሶ፣ ጴጥሮስ። እዚኣ ወሲደልኩም ኣለኹ። ጴጥሮስ እዩ። 3 ካብ 8 ክሳብ የሱስ ጎይታ እዩ። ሓድነትካ ሓሉ፣ ውሽጥኻ ሓሉ። ሕራይ፣ በቃ ኣብ ዝኾነ ሰይጣን ንኸይገብረኩም ከይጸልወኩም። ደጊምኩም በርዑት ባርነት ኣይትበሉ። ሓራ መታን ክትኮኑ ክርስቶስ እንታይ ገይርኩም እዩ? ሓራ ኣውፂእኩም እዩ እሞ ደጊምኩም በርዕት ባርነት እንታይ ትኾኑ? ኣይትቆረሩ። በቃ፣ ከይትቆረሩ። ኖ ክትብል ኣለካ። ዋላ ፍትነትኩም እንተመፀሲ ነገራት ታገሩ ኣብ ውሽጥኹም ሓለዎ እግዚኣብሔር ይመስገን። ውሽጥኹም እንተተሓልዩ እዩ ውግእ እግዚኣብሔር ክትዋግኡ እትኽእሉ። እዚ ብፅልኢ፣ ብሓጢኣት፣ ብጣዖታት ምምላኽ ካብ ዝተፈላለዩ ብምህላው እንድሕር ኣሊና ኮይና ኣኺልና ኩሉ ግዜ ሰይጣን እናለኽዐ እዩ ዘብለና። ከይድ፣ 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 ከይድ ትፈልጠካ እዩ ዝብለካ። ከይድ፣ ከይድ ይብለካ። በቃ ምኽንያቱ ሲኢንካ ኣብኡ ምኽንያቱ እንድሕር ውሽጥኻ ክርስቶስ ሰቢርዎ፣ ከምቲ እሱ ሓደ ዝኾነ ንሱ ድማ ኣብኡ ድማ እንድሕር ኣሊኻ ካብ ቆምካ እግዚኣብሔር እንታይ ያዕቆብ ጸልዩ፣ ጸልዩ ያዕቆብ ጸልዩ እሱ እንታይ ከይገብሮ ኢሉ? ንያዕቆብ እንታይ ከይገብሮ? ክፉእ ኮነ ጽቡቕ ኣብ ልዕሌኻ ከይትዛረብ ኢድካ ከይትዝርግሓሉ ኢልዎ። ሓቀይ? ንላባን እግዚኣብሔር ብለይቲ ላባን ክገብሮ ኢሉ መጺኡ ሓቀይ? ግን እግዚኣብሔር ግን ስሉ እንታይ ገይሩ? ቆይሙ ዶ ኣይቆመን? ቆይሙ። ኣይቆምም እግዚኣብሔር ስሌኻ። ደው ይብል። ስለ ዝጸለኻ ዘይጸለኻ ኣይኮነን እግዚኣብሔር ዝቆም። ስለዚ ኣብ ቦታኻ እንተለኻ እሱ እንታይ ኢልዎ? እግዚኣብሔር ተመለስ ስለ ዝበሎ ተመለስ ይብል። ምለስ በሎ። ልክዕ እግዚኣብሔር ናብ ቦታኻ ተመለስ፣ ናብ ምድርኻ ተመለስ ኢልዎ። እሱ ድማ ልክዕ ኣምላኽ ሰሚዑ ይምለስ ነይሩ። ድሓር ድማ ላባን ከዓ ክፉእ ክገብሮ ሓሲቡ ነይሩ። ክሰዶ እውን ኣይደለየን። እግዚኣብሔር ኣምላኽ ኣቦኻ ኣፈራሪሐኒ ኢልዎ። ክብሪ ንኣምላኽ ይኹን። ኣንብብለይ። መወዳእትኡ ኸኣ ኵላትኩም ሓደ ዝሓሳቦም፣ እተደናገጸ ሕውነት እተፍቅሩ፣ ለዋሃትን ትሑታት ኩኑ። ምርቓ ምእንቲ ክትወስዱ፣ ነዚ ጽዉዓት ኢኹም እሞ፣ መርቑ ደኣ እምበር፣ እኩይ ኣብ ክንዲ እኩይ፣ ወይስ ጸርፊ ኣብ ክንዲ ጸርፊ ኣይትመልሱ። ክንደይ ሰለስተ። ክንደይ ክንደይ ካልኣይ ጴጥሮስ እዩ? ወላ ሳልሳይ? ቀዳማይ ጴጥሮስ 3 ካብ 8 ክሳብ 9። መወዳእትኡ ከዓ ኩልኻትኩም፣ ሓደ ዝሓሳቦም። ዝሓሳቦም፣ ሓደ ዝሓሳባቶም እተደናገጹ፣ ሕያውነት ከዓ ተፍቅሩ፣ ለዋሃት ትሑታት ኩኑ እንዳበለ፣ ሕጂ ኣብ ንሕድሕድና እንደናገጽ፣ እንለዋዋህ፣ ትሕትና ዘለና ብኩሉ ነገር። ስለዚ ነቲ ሓውና ምግልጋል፣ ንሓፍትና ምግልጋል፣ ብዘድልዮ ዘበለ ንቅዱሳን እንታይ ግበሩ ኢልና ኣሎ? እስኪ ማቕሉ በሉ። ድገሙለይ እስኪ። ብዘድልዮ ዘበለ ንቅዱሳን ኣማቕሉ እስኪ በሉ። ብዘድልዮ እኮ እዩ ዘሎ። እንታይ ማለት እታ ዘድልዮ ሲ፣ ዘድልዮ ዘበለ ሲ ንዑ እንታይ ጎድላ ተላ ሲ ሓሲብካ እንታይ ግበሮ? ኣማቕሎ። ፍልጠት ተድሊካ፣ ፍልጠት ሃቦ። ናይ ስጋ ጉድለት ተለዎ፣ መልኣሉ። ካልእ ተለዎ፣ መልኣሉ። በታ ዘድልዮ ነገር ግን ንቅዱሳን እንታይ ግበሩ? ብዘድልዮ ዘበለ ኣማቕሉ። ፍቕረይ እስኪ በሉ ናይ መጨረሻ ነቲ ዘለና ሃጓፍ ናይ ሓወይ ምምላእ፣ ሃጓፍ ናይ ሓፍተይ ምምላእ። ሕጂ ፍቕርኹም ክትገልጹ ክትክእሉ ኣለኩም። ወይ ፍቅረኪ ኣብረኸይ፣ እዚኣ ኣይትሰርሕን። በቃ ከምኡ ዓይነት ክንለምድ የብልና። ናይ ብሓቂ ክርስትያን ኮይና ክንነብር ክንክእል ኣለና። ስለምንታይ? ትኸይድ፣ ትኸይድ፣ ሽዑ ከም ዘይፍቀድካ መዓስ ኢኻ ትሪኦ? ኣታ ፈተወይ ፍቕረይ ዝብለካ ነረ፣ ገለ ንዝመጽእ ነገር ሽዓኣ፣ ዋ፣ ኣንታ ካበይ ከይዳ ትኹን ፍቕሪ ደኣ? ዕምበባ ምስ ፍቕሪ ገልጸልካ ጸኒሑሲ፣ ደሓር ግን እታ ፍቕሪ የላን፣ የላን። ኢየሱስ እንታይ ኢሉ? ኢየሱስ ከኣ፣ ንኢየሱስ ከኣ በታ ለይቲ እቲኣ ተግበሮ ይብለና፣ ኩላቶም ሓደግዎ ይብለና። ሓቀይ ኩላቶም እዮም ሓዲጎሞ። ኩሎም። ጴጥሮስ ዋላ ትትርካሕ ነበረሲ፣ ኣነ በቃ ስጋ እሞ ስጋ ማሰቲ ርእሰይ ወፊየ ገለና ዕዘር። ግን እንታይ ክንኮን ኣለና? ወታደር ንብጻዩ በጃ ኣሕሊፉ ኣይህቦን እዩ። ኣነ በቃ እንታይ ክትገብር? ንሱ በቃ ነቲ እስኻ ከማን ክትብጀሉ ትደሊ ማለት እዩ። ከምዚ ሃዋርያ ጳውሎስ ዝበሎ፣ ኣነ ስለ ኣይሁድ ወይ ከዓ ስለ እስራኤላውያን ሲ፣ ካብ ክርስቶስ ውጉዝ ኮይነ ክነብር ዝበሎ፣ ልክዕ ከምኡ እዩ መንፈሳዊ ርድኢት ማለት እዩ። እንታይ ኢሉ? እስኪ ጳውሎስ ክበሉ ጳውሎስ። ስለ ኣሕዋቱ፣ ስለ እዞም ብስጋ ኣሕዋቱ እንታይ ኢሉ? ኣነ ካብ ክርስቶስ ውጉዝ ኮይነ ነብር፣ ንሳቶም ካብ ክርስቶስ ክኾኑ ክድሕኑሲ በቃ ክደልኹ እዩ። ስጋብ ማዕረ ክንዱይ ቅንኣት ነርዎ ማለት እዩ። ስለዚ ኣሕዋትና ድማ ኣይኮነን ንሕናሲ ካብቶም ብስጋስ ንስኻትኩም ብስጋ ኣሕዋተይ ኣለዉኒ፣ ብስጋ ኣሕዋትኩም ኣለኹም። ግን ካብቶም ብስጋ ዝበልጹ ኣሕዋተይ ንስኻትኩም ኢኹም። ምኽንያቱ ንስኻትኩም ናይ ኣምላኽ ሰባት ኢኹም። ዘምልጸኩም መንፈስ ኣምላኽ ስለ ዘለኩም። ምኽንያቱ ሓደ ኣቦ ኸኣ ስለ ዘለና። ካብ ናይ ኣቦታት ስጋሲ ናይ ስጋ ኣቦታት ናይ ምድሪ እዮም። ኣብ ምድሪ ኸኣ ይውዳእ። ኣቦ ዝበሃል ሽዑ የለን። ሓደ ኣቦ ኢልና ኢና ንጽውዕ ኣብ ሰማይ ኬድና። ኣቦይ በሎ፣ እንደ ኣበየላ ራኸቡኒ ገለ የለን ኣብቲ ሰማይ ኬድካ ግን ምሳሌሲ ሓደ ኣቦ። እቶም ኣቦ ትብሎም ከማን ንሳቶም ኣቦ ኢሎም ዝጽውዕዎ ንዑ ጥራይ ክኸውን እግዚኣብሔር ይመስገን። ኣሜን ብራዘሪ። ኩላትና ኣቦ ኢና ንጽውዕ፣ ካብ ዝዓበና ስጋብ ዝነኣስና ንዑ ነቲ ኣቦ ዝኾነ ኣቦ እዩ። እግዚኣብሔር ይመስገን። ስለዚ ብሉጽ እዩ እግዚኣብሔር ይመስገን። ብዋጋ ዝተዓደገ እዩ። ኩላትና ንጽውዕ።